እምበኣርከስ ሎማዓንቲ ጋሻ ኣምፂኤልኩም ዘለኹ ፍልይ ዝበለት ፕሮግራም እዩ። ብዛዕባ ኣብ ማሕበረኮም፣ ኣብ ሕብረተሰባት ብዙሓት ኣሕዋትና ብነፃ ደገልግሉ ንኮሚኒታት ማለት እዩ። ክድቢ ኣብ ካናዳ፣ ኣብ ኣሜሪካ፣ ኣብ ኤውሮጳ ዝገጥሞም ቻላንጅ ወይ ድማ ብድሆታት እንታይ ይመስል ነይሩ? እዞም ክልተ ኣሕዋትና መፂኦም ዘለዉ ዮሴፍ ኣብርሃ ከምኡውን ኣብርሃም ሰሎሞን ወዲ ሰሌ፣ ሴክሬታሪ ነይሩ፣ ሴክሬታሪ፣ ቫይስ ፕሬዚደንት፣ ትሬጀር ኣብርሃም ሰሎሞን፣ ከምኡውን ናይ ባህሊ፣ ናይ ቤት ትምህርቲ ዮሴፍ ኣብርሃ፣ ናይ ስፖርት፣ ብሓፈሹ እዚኦም ኣብ ካልግሪ ኢካክ፣ ኤርትራን ካናድያን ኮሚኒቲ ኣሶሲዬሽን ዘገልገሉ፣ በብግዜኦም ክመፅኡ ምኽንያት ኣምፅኦም ዘለኹ፣ እዚ ኮሚኒቲ ኣብ ካልጋሪ ዘሎ ብክሲ ኣብ ኮርት ስለ ዝርከብ ዘሎ፣ እዚ ከዓ ካብቲ ደክስሶ ሓደ ነገራት ብዝበለፀ ንሳቶም ክገልፅዎ እዮም። መዓልቱ ኣሕሊፉ ፀብፃብ ዘይገበረ፣ ኦዲት ዘይገበረ ማሕበረኮም ንመጀመርያ ግዜ ኣብ ካልጋሪ ታሪክ ኣይ ቲንክ ዝተፈጠረ ይመስለኒ፣ ኣነ ካብ ዝፈልጦ ካልጋሪ ማለት እዩ። ናቶም ተመክሮ እዚ መደብ ግን፣ እዚ ናይ ሎማዓንቲ መደብና ግን እንታይ ንምሃር ካብቲ ናቶም ተመክሮ ኣብ ከምዚ ዓይነት ንኸይወድቕ ሓደ ማሕበረኮም እንታይ ክህቡና ክእሉ ማለት እዩ። ካብቶም ናቶም ተመክሮ፣ ካብቲ ናቶም ፅቡቕ ጎንን ድኹም ጎንን እንታይ ይመስል ነይሩ፣ ንመፃኢ ከ እንታይ ክንገብር ኣለና ንዝብል። የቐንየለይ ኣብ ኣብርሃም ሰሎሞን ወዲ ሰሌ ከምኡውን ዮሴፍ ኣብርሃ ነዚ ዕድመ ኣኽቢርኩም ምምፃእኹም። Thank you, Mike. መርሓባ። እሞ ብጣዕሚ ከመስግነኩም ፈቱ። ቀሊል ኣይኮነን እዚ ግዜኹም ኣጥፊእኹም ኣብ ናይ ግዜ ስራሕ እዩ። ከምኡውን ወዲ ሰሌ ከምኡውን ዮሴፍ ኣብርሃ። ወል ብመጀመርያ ኦፍ ኮርስ ኩሉ ግዜ ምስጋና ንዝኾነ ሰብ ኣብ ብነፃ ኣብ ኮሚኒቲ ከገልግል ከሎ ኩሉ ግዜ ናይ ነፃ ጉልበት ስለ ዝኾነ ከመስግነኩም ፈቱ። ኮንትሪቢሽን ወይ ድማ ኣበርክቶኹም ናይ ማሕበረኮም። እስኪ እዚ ማሕበረኮም እዚ ብዝበለፀ ኣብ ንፁር እዩ፣ ኣብ ኮርት ዘሎ ኣብ ክሲ ቀሪቡ ዘሎ ማሕበረኮም እዩ። ቅድሚኡ ምምፃሕና ግን ከመይ ይመስል ነይሩ ክትጅምሩ ከለኹም? እስኪ ዳርጋ ክልቲኹም ሓደ ኢኹም መስለኒ ብዕድመ። ብወዲ ሰሌ ዶ ክጅምር ዋላ ዮሴፍ? ኣራ ዮሴፍ ኣብርሃ ይንበል ደዓ። እሱ ምክንያቱ እቲ ሓላፍነት እውን ዝያዳ ስለ ዝነበረ፣ ንሱ ተጀመረ። መርሓባ። እሞ ደሓን፣ ኢትስ ኦኬ። ኣብ ሓላፍነት ቫይስ ፕሬዚደንት ስለ ዝነበርካ፣ ትሬጀር ስለ ዝነበርካ፣ ወዲ ሰሌ ክጅምሮ ከለኹም ማሕበረኮም ክትምረፁ ከለኹም ኣብቲ መጀመርያ እንታይ ይመስል ነይሩ? እስኪ ብኣኻ ወገን። እወ፣ thank you, Mike፣ ጋሻኻ ጌርካ ብምዕዳምካ መጀመርያ መስግን። ብምቕፃል ክንጅምር ከለና ዋላ ሓንቲ ብዙሕ ሓድሽ ፕሮሰስ ኣይነበረን። ትራዲሽናል ዝኾነ ኣካይዳ ነይሩ እቲ ኮሚኒቲ። 40 ዓመታት ገለሉ ከመሉ ኣገባብ ኣመራርፃ ኣሎ። ኩሉ ቦርድ ከም ዝቀያየሮ ማለት እዩ። ስለዚ ከም ኩሉ ቦርድ ኣኼባ ግበር፣ በቲ ዝመፀ ሰብ፣ I don't know፣ እዚ ሕጂ ዝመፅእ ዘሎ ምናልባት ርእሲ ዳሕራይ ኢልና ንመፆ ንኸውን፣ ከይቅድም ንእሽተይ ግን ዝመፅእ ዘሎ ኮርም ዶ ገለ ዶ ገለ፣ እቲ ኮሚኒቲ ሲ ዝኸደሉ ኣካይዳ ነይሩ። ዝኸደሉ ከዓ እንታይ እዩ? ኣኼባ ፅዋዕ ኣብ 2 ዓመት፣ ኩሉ ቦርድ 2 ዓመት 2 ዓመት እዩ ዝቕየር። The only ሳልሰይቲ ዓመት ዝወሰኸ ቦርድ ይስሐቅ ኣቦ ወንበር ኣብ ዝነበረሉ ግዜ፣ ናይ ኮሮና ቫይረስ ኮቪድ፣ እወ። ኣጋጢሙ ኣብ ዝነበረ ግዜ ይስሐቅ ኣኼባ ገይሩ፣ ኣነ ኣብ ክልቲኡ ቦርድ ስለ ዝነበርኩ እየ ነዚ ዊትነስ ዝኸውን ዘለኹ። ምክንያቱ ኣብቲ ሽዑ ቦርድ እውን ስለ ዝነበርኩ፣ እዚ ዮሴፍ ዘለዎ ናይ ቤት ትምህርትን ናይ ስፖርትን ስለ ዝነበርኩ፣ ይስሐቅ ኣኼባ ገይሩ፣ እዚ ቦርድ እዚ 2 ዓመት ስለ ዝወዳእና ክንወርድ ኣለና ኢሉ። ክንወርድ ኣለና ኢሉ። ኮርስ በርከቲ ሕጊ እንታይ እዩ? 2 ዓመት ዝፀንሕ፣ ድሕሪ 2 ዓመት ጉባኤ ይገብር። ዳሕራይ ኣማኻሪት ሽማግለ ዝነበሩ ሽዑ ሃብተማርያም፣ ዶክተር፣ ነዚኦም ነጊርናዮም። እዚኦም ኖ፣ ሕጂ ዘሎ ሲትዌሽን ሰብ ኣኼባ ጌርና ሓድሽ ቦርድ ከምርፀና ስለ ዘይክእል ክትፀንሑ ኣለኩም። ኣኼባ ጌርና ንሕና ሽዑ ዝነበርና ቦርድ ኖ፣ እዚ ይከውንን እዩ። 2 ዓመት እንድሕር ወዲእና ቦርድ ከልግስ ኣለዎ፣ ሓድሽ ቦርድ ክመፅእ ኣለዎ ተባሂሉ ኣኼባ ተገይሩ። በቲ ዝመፀ ሰብ ብለመና እየ ዝዛረበካ ዘለኹ፣ ብለመና። ምክንያቱ ኣኼባ ክንገብር ስለ ዘይንኽእል ን6 ወር ኣፅንሑና ኢሉ ዶክተር በዓል ሃብተማርያም ዘለዎ ኣለዉ ብሂወት። እዞም ሰባት እዚኦም ሪኩዌስት ምስ ገበሩ ነቲ ሪኩዌስት ዳይሬክት ይተቐበልናዮ ንሕና፣ ምክንያቱ ናይ ውልቅና ኣኼባ እውን ኣድልየና እዩ። ድሕሪ ሰማምዓሉ ሰባት ኣለና፣ ዘይንሰማምዓሉ ሰባት ኣለና። ምክንያቱ 2 ዓመት እንድሕር ኣኺልካ ቮለንተር እንድሕር ኮንካ ኮሚኒቲ ኣባል ቦርድ ኮንካ እንድሕር ብውልቂ ቮለንተር ትገብር ኣለካ 2 ዓመት፣ that's the rule። ድሕሪ 2 ዓመት ተልግስ ጥራይ ዘለካ፣ there is no question። ን40 ዓመት ን30 ገለን ዓመት እዚ ኮሚኒቲ ክግልገለሉ ዝፀንሐ ክኸዶ ዝፀንሐ ኣካይዳ ናትኒ። በዚኣ መሰረት 6 ወርሒ ሓሊፋ ዓመት ስጋብ ኮሮና ኣኼባታት ኣዳራሽ ገለ እኩብ ሰብ ዘይፍቀድ ኣይነበረን። ሽዑ በቲ ናይ ኣልበርታ ዝነበረ ምስ ሲትዌሽን ኮሮና ምስ ተወደአ ኣኼባ ተገይሩ። ኣብቲ ኣኼባ ከዓ እዚ ሕጂ ሽግር ፈጢሩ ዘሎ ቦርድ ተመሪፁ ማለት እቲ ኣኼባ ዳርጋ 200 ገለን ገለ ሰብ መፂ ኸውን። ምናልባት ዕጫል ናይ ናቲ ሰብ እውን ክሳይ ጌርናዮ ሽዑ በቲ ኖርማል ንቡር ኣገባብ ከዓ ክስቶ ሕሸና ክስቶ ገልግለና እዩ። ሓንክስቶ ነቲ ኮሚኒቲ ክሕግዞ ክእል እዩ። ገሊኡ ሰብ በቲ ኮሚኒቲ ዝፈልጦ፣ ገሊኡ ሰብ ምናልባት ብዘለዎ ቀለም ወይ ትምህርቲ ነቲ ኮሚኒቲ ንቅድሚት ክወስድ ይኽእል እዩ፣ ከገልግል ይኽእል እዩ ተባሂሉ እቲ ዝግበር ምምርራፅ ተገይሩ። ካብቶም ዝነበርና ቦርድ ድማ ምስኦም ከም ንቕፅል ክልተ ሰለስተ፣ ኣነ፣ መብራህቱ፣ ሰለስተ ሰብ ከም ንቕፅል፣ ሄኖክ ሳልሳይ፣ ክልተ ሰለስተ ሰብ ከም ንቕፅል ተገይሩ። እቲ ቦርድ ቆይሙ። እቲ ቦርድ ምስ ቆመ ከዓ ኣኼባ ጌርና ኣቦ ወንበር፣ ምክትል ኣቦ ወንበር፣ ትሬዠር ገለገለ ተባሂልና እቲ ስልጣን ተመቃሪሕና እንከይድ ፀኒሕና ስጋብ እቲ ዝተፈጥረ ነገር ዝተፈጥረ ማለት እዩ። ምናልባት ዮሴፍ ዝጎደለ ተሎ ክምልኣሉ ድሕሪ ይቕፅል። ፅቡቅ። ሕጂ እንታይ እታ መጀመርያ ኣብቲ ጀማምራ እኒኻ ሓተካ ፀኒሓ ወዲ ሰሌ ደሓን። ዮሴፍ፣ ሕጂ ኣብታ መጀማምራ ወዲ ሰሌ ተደጋጊ ኣይነው ብሎኮል ኣብ ሬድዮ መፂኻ ነርካ ኢኻ። እቲ ሪዛይን ነግበረካ እውን ክንድግፎ ኢና። ንምንታይ እቲ ካብቲ ዓብዪ ነገራት እንታይ ይመሃር እዚ ንመፃኢ እዚ ማሕበረኮም እዚ ከምኡውን ካልኦት ኮሚኒቲታት ከምዚ ከማና ዘለዉ ፀገማት ክጋጥሞም ከለዉ እንታይ ውሳኔ ክወስኑ ኣለዉ፣ ከም ውልቀ እቶም ቦርድ ዘለዉ ድዮም ከም ሓፈሻዊ ህዝቢ ከ እንታይ ክገብር ኣለዎ ንዝብል እንድዩ። ደሓን ናብ ዮሴፍ ኣብርሃ ከይድ። ዮሴፍ ኣብርሃ፣ ምስ ተመረፅካ ኣብዚ ዳርጋ እቲ ፀገማት ድሕሪ ዓመት እዩ ተጀሚሩ። ወዲ ሰሌ ኣብ ሬዚግኔሽን ምስ በፅሐ ንዓኹም ትንክፎ ኢና። ኣብቲ ውሽጢ ዓመት እንታይ ገለታት ርኢኻ ትምረፅ ከለኻ ሲ ማለት ሲ ካብቲ ሓደ ሕጂ ዝሓተትክዎ ብእዋኑ እቲ ግዜ ዝነበረ እንታይ ነይሩ ኣዛራበ ዝነበረ ድራር ምሸት ተፀዊዑ ኣብ ውሽጢ 3 ወርሒ ተፈልዩ ሰባት ማለት እዩ። ኣነ ዝረኣኽዎ ነገራት ማለት እዩ ሜቢ ደይንቡር ዝነበረ ደስተውዓልኩሉ ማለት እዩ። ኣነ ኣብኣ ክምለሰካ ዮሴፍ፣ ኣብ መጀመርያ ከመይ ይመስል ነይሩ ንስኻ ክትጅምር ከለኻ እቲ ማሕበረኮም እንታይ ጌጋታት ትርኢ ነርካ ወይ ካብ ፅቡቅ ነገራት ነይረኩም ዘይትሪኦ ነገራት ነይሩ? ብሓፈሽኡ ወዲ ሰሌ ገሊፅዎ እዩ። ምክንያቱ ቅድም ስለ ዝነበረ ኣብቲ ቦርድ ከዓ እታ ከምታ ዝገለፃ ኣብኡ ከሎ ይቕፅል እሱ። ስለዚ ኣብቲ መጀመርያ እዚ ክብለካ ኣይክእልን እየ፣ ከም ገርህነት ነይሩ። ኣነ ሕጂ እውን ፅቡቅ ዘሎ ጥራይ ዝመስለካ፣ ለውጥታት ክህሉ ኢልካ ኢኻ ትሓስብ። ግን ካብታ ሓንቲ ዘስተውዓልኩላ ግን እቲ ዝኾነ ፅፍሕታት ስራሕ ሕጂ ገሊፀ ነይረ፣ ናይ ፅፍሕታት ስራሕ ምስ ተመረፀ ህዝቢ መሪፁና። እቲ ኣመራርፃ ከዓ ከም ዝገለፆ ከዓ ብሰልያ ከዓ ዕጫ ኢልካ ኢኻ ሰብ ሲ ክመፅእ ከም ዘይክእል እቲ ዝበዝሐ ሰብ ከማን መስለን ኣብታ እምበር ግዜ እቲኣ ዕጫ ዝበዝሐ ሰብ ተረኺቡ ዝበሃል 10 ሰብ ድዮም ገለ ዕጫ ተባሂሉ። ስለዚ እዚ ሰብ ዝተመረፀና ማለት እዩ። ካብኡ ውፍቲ ፅፍሕታት ወይ ድማ ስራሕኻ ከዓ ምክፋል ሰብ ከምቲ ቅድሚ ሕጂ ዝገለፅክዎ ሰብ ይመርፀካ። ካብኡ ናይ ስራሕኻ ከዓ ባዕልኻ ትካፈል እሞ እቲ ከምቲ ኩሉ ግዜ ዝሪኦ ነበርኩ ቅድሚ ነበሩ ሽዑ ነናቶም ስራሕ ከዓ እቶም ሰባት ከዓ እቶም ተመረፁ ከዓ ነናቶም ስራሕ ኮይኑ ምስ ህዝቢ ይላለዩ እሞ ቀልጢፎም ከዓ ኣኼባ ገይሮም ከዓ እቲ ዘሎ ኣገባብ ገብሩ። ሕጂ እታ ቀዳመይቲ ዝረኣኽዋ ደስ ዝተባሃልኩላ ኣነ ምናልባት ሽዑ ኣስተብሂለ ኣለኹ ክብለካ ኣይክእልን፣ ግን ኣይገበርናያን እዚ። ምክንያቱ ስራሕኻ ንሰብሲ ኣነ መን እዩ ፕሬዚደንት ሕጂ ሲ I don't know ዝፈልጦ ሰብሲ የለን። ካብታ እታ መዓልቲ እቲኣ ተመረፀ ሲ እንድዒ ኣብዚ ቪድዮ ገለ ተዘይኮይኑ እምበር ኮፍ ኢልካ ምስ ህዝቢ ፊት ንፊት ሲ ከምኡ ይረኣኹን። እቲ ከዓ ኣነ ከም ዝመስለኒ ዝኾነ ሕብረተሰብ ኮሚኒቲ ክበሃል ከሎ እቲ ሓደ ዕብየት እቲ ሓደ ፅቡቅ ናቱ ኮፍ ኢልካ ክትራኸብ ከለኻ እቲ ዝዓበየ ነገር እዩ። ሕጂ እዚ ኣይረኣኹን ኣነ። እዚ ብዙም ከምኡ ዓይነት እዩ። ኦኬ፣ እቲ ናይ ኮቪድ ነይሩ ቅድሚ ሕጂ፣ ድሓር ግን ኣይነበረን። ግን ከምኡ ዓይነት ክልመድ ይኽእል ነይሩ። እንታይ ደኣ ትርጉሙ ደኣ ድሕሪ ከም ሰባት ኮይንና ኮፍ ኢልና ክንዛረብ፣ ንሕና ሕብረተሰብ ኳኒ ከም ካልእ ሰብ እኳ ኣይኮናን። ከም ካልእ ሰብ ማለትሲ ብሓንሳብ ኮንካ ትነብር ኣብ ማሕበር ድዩ ዋላ ኣብ ካልእ ከምኡ እንዳበልካ ትኸዶ እዩ። ሕጂ እቲ ፅቡቅ ነገሩ ስስ እዩ፣ ዘይትፈልጦ ሰብ ክትፋለጥ ኣብኡ ብሓንሳብ ኮፍ ኢልካ ከምኡ ኣይረኣኹን። እዚ ሓደ ካብቲ ዝረኣኹ እዩ። እቲ ካልእ ብእዋኑ ሰባት ዘስተውዓልሉ ከዓ ነይሮም፣ እሱ ዝገለፅዎ ነይሮም፣ እቲ ጉድለታት ኢሎም ድሓር ሪኦ ነይረ ኣነ። ስለዚ ሲ ሓፈሻዊ ሓደ ሓደ ዘይንቡር ነይሩ። ምናልባት ግን ፅቡቅ የለን ከዓ ይብለካን እየ። ንፅቡቅ ኢልካ ከዓ ዝስራሕ ከዓ ሓደ ሓደ ከዓ ነይሩ፣ ለውጥታት ክግበር ከዓኒ ይሕሰብ ነይሩ ንፅቡቅ። ግን እቲ ለውጢ ክግበር ዝግባእ ነበረ ግን ነቲ ህዝቢ እንዳገለፅካ ምስ ህዝቢ ተመያይጥካ ግን ዝግበር ስለ ዘይነበረ እዚ ንዓይ ስክፍታ ፈጥረለይ ነይሩ ከም ሰብ። ምክንያቱ ከምኡ ይኮነን ኣብዚ ንትምህርትና ኣብዛ ትምህርቲ ቤት ንገዛ ርእሳ ካብ ህዝቢ ተፈሊኻ ትገብሮ የለን። እቲ ንኣስ ተዓብስ ክትነግሮ ኣለካ ነቲ ሰብ እሞ እዚኣ ካብ መጀመርያ ሒዛ ከምኣ ከይዳ ከምኣ ከዓ ትቕፅል ኣላ። እዚኣ ኩሉ ግዜ ደስተውዓልኩላ ትስኽፍ ትብለን ማለት እዩ። መርሓባ። ሕቶ ንክልቴኹም ኣላትኒ፣ ብወዲ ሰሌ ክጅምር እየ። እቲ ሓንቲ ሕቶ ክሓተኩም ዝፈቱ፣ ኣብ እዋኑ ድሕሪ 3 ወርሒ ምስ ተመረፅኩም፣ ተደይተጋግየ ወይ 4 ወርሒ፣ ድራር ምሸት ኢልኩም ፀዊዕኹም ዝተወሰኑ ሰባት ዘገልግሉ። እዚ ልሙድ ኣይነበረን። ኣነ ካብ ዝፈልጦ እዚ ኮሚኒቲ እዚ ስራሕ እውን ኣይጀመርኩምን፣ ከም ንህዝቢ እውን ኣየላለኹምን። እዚ ተረኪብና፣ እዚ ገንዘብ ኣለና፣ እዚ ይበልናን ድብል ኩሉ ግዜ ኣነ I remember ኣብ ተወሰነ እዋን ዝኾነ ምሕደራ ክምረፅ ከሎ ህዝቢ ፀዊዑ ከም ተሰራርዐ ምን ኣቦ ወንበር ምን ትሬዠር ገይሩ ንሰብ እዚ ከዓ ገንዘብ ተረኪብና ኣለና፣ እዚ ጎዲሉ ይብል እዩ። እዚ ከይተገበረ ድረኣኽዎ ካብ ሰባት ዋላ ዝሰማዕኽዎ ማለት እዩ። እቲ እዋን እቲ ድራር ምሸት ፀዊዕኩም ተወሰኑ ሰባት፣ ብዙሓት ሰባት ዘገልግሉ ከማን ተፀውዑ ነይሮም ኣብኡ። እዚ ደይ ልሙድ ነይሩ። እዚ ዓይነት እዚ ቁርትለይ ፍልይ ኮይኑ ተሰማዓኩም ኣብቲ እዋን ማለት እዚ ሕጂ ኣብኡ ስለ ዝነበርኩም ንስኻትኩም ካብቶም ተሓተቱ ንስኻትኩም እዮም። ብኸመይ ትርእይዎ ነይርኩም ኣብቲ እዋን እቲ ወዲ ሰሌ? ሕጂ እንታይ ኣሎ መስለካ ማይ፣ ገለ ነገራት ፀኒሕካ ክትሪኦ ከለካ እንዲኻ እቲ ነበረ ኣጀንዳ ግልፂ ዝኾነልካ። ንሕና እቲ መጀመርያ ሕጂ ኣነ ካብቶም ቀንዲ ዝወደብኩ ወይ ነቲ ፕሮግራም ክግበር ቀዳማይ ዘተባባዕኩ ሓደ ሰብ እየ። ኣነ ካብ ሪያሊቲ ብዙሕ ኣይሃድምን እየ፣ ምክንያቱ እቲ ሓቂ ሓቂ ስለ ዝኾነ ማለት እዩ። እንታይ እዩ እቲ ፕሮግራም ነቶም ዘገልግሉ ዝነበሩ ተንኪው ዝበሃለሉ፣ ምናልባት ምስ CCIS ምስ ኣንቶኒት እውን ጥሮታ ትወፃሉ ግዜ ስለ ዝነበረ እታ ሰበይቲ ምስ ኢሚግሬሽን ናይ ካቶሊክ ኮኔክሽን ፈጢርና ከምኡ ዓይነት ተኣሽሙ ጌርናስ ነቲ ኮሚኒቲ ዝሓሸ ኦፖርቹኒቲ ይፍጠር ዶ ዝብል ሓሳብ እዩ። ዳሕራይ ክትሪኦ ከለካ of course ጌጋታት ነይርዎ ዶ? Yes, it is። ጌጋታት ከዓ ማንም ሰብ ኣካውንታብሊቲ ክወስደሉ ኣለዎ፣ ካብ ነብሰይ ኣትሒዝካ ማለት እዩ። ጌጋታት ነይርዎ፣ ንሕና ዘይንፈልጦ ስውር ኣጀንዳታት ነይሩ፣ ንሕና ዘይተረዳእና ብውሽጢ ዝግበር ካልእ ርክባት ነይሩ። ሓራይ ነገር እዚ ምስ መፀ ዝኸድናዮ መገዲ ማለት እዩ። ኣብ መጀመርያ ግን እንታይ እዩ ክብገስ ከሎ፣ ሓደ ሓደ ግዜ እንታይ ክፍለጥ ኣለዎ መስለካ ማይክ ሓወይ፣ ዝኾነ ነገር ክብገስ ከሎ ገሊኡ ሰብ ብቕንዕና ዝኸዶ ኣሎ፣ ገሊኡ ከዓ ናቱ ኣጀንዳ ሒዙ ዝኸዶ ሰብ። ስለዚ ኣብቲ ሊደርሽፕ ኣብቲ ኤክስኪዩቲቭ ዳይሬክተርስ ዝነበሩ ሰባት ኣነ ወሲኽካ ማለት እዩ፣ ምናልባት እዚ ካልእ ኦፖርቹኒቲ ክፈጥር ይኽእል ዶ ዝብል ሓሳብ ነይሩኒ። ካልእ ዕላማታት ዝነበሮም ሰባት ከም ዝነበሩ ከዓ ዳሕራይ ተጋሂዱ። ስለዚ of course ጌጋ እዩ። ኣጋ full accountability, full responsibility ወስድ እየ ኣነ personally። ፅቡቅ፣ thank you ዮሴፍ። ኣብቲ እዋን እቲ ብዙሓት ኣሕዋት ኣነ ዝሰማዕኽዎም እዚ ናይ መንበር ገንዘብ ካልኦት ሰባት ፀዊዕካ እሞ ካ ስራሕ ዘይተጀመረ ቦርድ ኣብ ሬስቶራንት ዓቢ ሆቴል ፀዊዕካ ክትጋብዝ እሞ ካ ብናይ መንበር ወይ ኣብቲ ኣሰራርሓ ንቡር ኣይፀንሐን እሞ ምልስ ኢልካ ተሪኢኻዮ do you think ግጉይ ኮይኑ ይስምዓካ ወይ ድማ ካብቲ ሓደ መጀመርያ ፀገማት ኢልካ ትሓስቦ ነርካ? What do you think? ሓቂ ሓሽ ኣስተውዒለሉ ክብለካ ኣይክእልን እየ። እወ ሰምዓ ኣለኻ። ሕጂ ሓሶት ኣይዛረበካን እየ። ኣብቲ ግዜ እቲ ፅቡቅ ኢለ ዝሓስብ ነይረ ኣነ ገዛእ ርእሰይ። ግን ዝተረፉ ሰባት ከዓ ነይሮም። ሕጂ እንታይ ድብል፣ ኩሉ ክኸውን ብዙሕ እዩ፣ ክበዝሕ እዩ፣ ክገፍሕ እዩ። ሕጂ ክሓስቦ ከለኹ ንካልእ ገዲፍካ ንካልእ ክትብል ኣይትኽእልን ኢኻ። ብዙሓት ሰባት ካልእ ዘገልገሉ ነቲ ኮሚኒቲ ከም ዝበልካዮ ከዓ እቲ ፋይናንሻል ንገዛእ ርእሱ ከማን ቀሊል ኣይኮነን። ንምንታይ ኣድለየ ይበሃል፣ ግን እሱ ብንእሽተይ ይበሃል፣ ድሕሪኡ ካልእ ነገር ዓቢ ከማን ዝግበር ስለ ዘሎ ብዙሕ ብዛዕባኡ ሓቂ ዘረባ ኣይሓሰብኩን ነይረ። ግን ካብኡ ዝለዓኸ ከዓ ስለ ዝለኣኹ ከዓ I don't know፣ እዚኣ ንዓይ ኣብኡስ ኣየስተውዓልኩላን፣ ብዙሕ ክዛረበላ ኣይክእልን። ግን ምክንያት ዝሓተትኩ እንታይ መሲልካ፣ እዛ ምክንያት ዝሓተትኩኻ ዝኾነ ዓይነት ትራንስፓረንሲ ክህሉ ከሎ ካብ ብንእሽተይ ዝጅምር። ናይ ህዝቢ ውክልና ዘይብልካ ከምኡ ዓይነት ክትገብር ከለኻ ምልስ ኢልካ ተሪኢኻዮ ዳሕራይ እንዳሳዕረረ ከይድ ኩነታት ምስለኒ። Of course ኣብቲ እዋን እቲ ወዲ ሰሌ ከም ገልፆ ፀኒሑ ግጉይ ከም ዝነበረ ብናቱ መብርሂ ርእይዎ። ንዝኾነ ደሓን ግጉይ ኮይኑ ተረዲእካ ኢልካ ትሓስብ ንስኻ ወላ? ማይክ፣ እሱ ደኣ መርሓባ፣ እቲ ዋይፋይ ካ ደኽመልካ ኣሎ መስለኒ። ምናልባት መርሓባ። ሰባት ስለ ዘሎ ገይም ይመስለኒ። ኦኬ። ዝኾነ ክስታይ ማይክ፣ እቲ ዝበልካ ሲ ሕማቅ ከም ድሓር እኳ ተረዲእና እዩ ዝብለካ ኣለኹ ሲ ኣገባብ ኣይነበረን እውን እዩ። እሱ ሓደ ካብቲ ካብ ኩሉ እቲ ትራንስፓረንት ዝበልካ ንህዝቢ ኣይተነገረን። ሕጂ እሱ እዩ ዘሎ ፀገም። እታ ንእሽተይ ከም ኣይላታ ቁስሊ እንዳዓበየት ከይዳ ከዓ ኣብዚ ብፂሓት። ሓንቲ ካብኡ እታ መጀመርያ እሳ ፉሕ ዝበለት ማለት ንእሽተይ ቁስሊ ወይ ድማ ቁልዓ ሓዊ በላ ትባራዕ ሽዑ ካብኡ እንዳመፀ እዩ መሲሉ። እዛ ርኡይ እዩ፣ ሓቂ እዩ። ፅቡቅ። መርሓባ ወዲ ሰሌ። ኣብ ተወሰነ እዋን፣ ኣብ ድሕሪ ዓመት ሪዛይን ብምንታይ ክትገብር ክኢልካ? ኣብርሃም ሰሎሞን፣ ድሕሪ ዓመት I believe ሪዛይን ጌርካ። ብኸመይ ሪዛይን ክትገብር ክኢልካ? ካብ ምንታይ ተላዓለ እዩ? እዋ፣ ሕጂ ኮሌክቲቭ እንድዩ ማይክ፣ ድምር እዩ። ፓርቲኩላር ሓደ ሪዝን ኣይኮነ፣ ድምር እዩ። ምክንያቱ እንታይ እቲ ድምር፣ ካብ ነዊሕ እቲ ፀገም እቲ ናይ ሓሳብ ፍልልይ ኣብ ውሽጢ ፀኒሑ እዩ። ሓደ ሓደ ግዜ ገሊኡ ብምንታይ ትሕዞ መስለካ፣ ኮንፊደንሻል ክትሕዞ ትደሊ ወይ ከም ብቤተሰባዊ መገዲ ክትፈትሖ ትደሊ። ኣብ ውሽጢ ኣኼባ ምስ ቦርድ ይኹን ካብ ኣኼባ ወፃኢ ይኹን ዳርጋ ዴይሊ ኢና ንራኸብ ነርና። ፕረዚደንት ዳርጋ መዓልታዊ ንራኸብ፣ ቴሌፎን፣ ቸት፣ ዋላ ቀዳም። ምክንያቱ there is something going on። ፈር ዝነበረ ጌጋ ከምዚ ፓብሊክ ወይ ከዓ ፀሓይ ከይወቕዖ ከሎ ኣብ ውሽጢ ክፍትሓሉ ዝኽእል መገዲ ይድለ ነይሩ። ኣዚና ንዘራረብ፣ ኖ እዚ ዝግበር ዘሎ ከምዚ ይኮነን፣ ኖ ከምዚ ክንገብር ኢና፣ ሓራይ ከምዚ ከነዕሪ ኢና፣ ከምዚ ክንከይድ ኢና። ይኸይድ ነገራት ኣብ ገለ ገለ ነገር ክባላሾ ትርኢ፣ እንደገና ገለ ነገር ንእሽተይ ኣዕሪኻ ሙቭ ኦን ምስ ጀመርካ ገለ ክባላሾ ትርኢ፣ ገለ መፅእ ገለ ክባላሾ ትርኢ። ሕጂ እዚ ድምር እዩ። At the end of the day ሓደ ፓርቲኩላር ሪዝን እዚ ክብለካ ኣይክእልን። ኮምፕሊትሊ እቲ ሊደርሽፕ ናብ ምንታይ ተቐይሩ ምስለካ ማይክ? ከምዚ ዋን ማን ሊዲንግ፣ በቃ ሓደ ሰብ ዝበሎ በር ነገር ወይ ብሓደ ሰብ ኦርደር ዝገበሮ ዝኸይድ ነገር፣ ኩሉ ነገር ናብ ከምኡ እንዳተቐየረ መፅእ። እዚ ኮሚኒቲ እዩ፣ ቦርድ ኣለዎ። ንባዕሉ ዮሴፍ ኣብዚ ኣሎ ሕጂ። ዋላ እቶም ኣባላት ቦርድ ኣብ ዝውሰን ውሳነ ይኹን ኣብ ዝመፅእ ዝኾነ ይኹን ሓድሽ ነገር ናይቲ ኮሚኒቲ ኣዌርነስ ክህልዎ ክእል ኣለዎ እቲ ኣባል ቦርድ። ንምንታይ ዲኻ ተመሪፅካ ደኣ እሞ ድሕሪ ኢምፓክት ዘይብልካ? ኦፍ ኮርስ ኤክዚኪቲቭ ዳይሬክተር ኣሎ። እቲ ኤክዚኪቲቭ ዳይሬክተር ዝውስኖ ውሳነታት ኣሎ። ግን it doesn't mean ኤክዚኪቲቭ ዳይሬክተር ስለ ዘሎ እውን ቦርድ መምበርስ ከይፈለጡ ዝኾነ ነገር ክውሰን ዝኾነ ነገር ክግበር እውን ጌጋ እዩ። ከምኡ ዝተገብሩ ከምኡ ዝተወሰኑ ውሳነታት ኣለዉ። እዚኦም ውሳነታት እዚኦም ክውሰኑ ከለዉ ግን ከምዚ ይኮነን፣ ኣትሊስት ትራንስፓረንሲ ይሃልወና። እዚ ንግበር፣ በዚ ንኺድ፣ እዚ ንግበር ክትብል ከለኻ ኮምፕሊትሊ ናብ ዲክታተርሽፕ እንዳኸደ ከይዱ። እቲ ምልካዊ ኣመለኻኽታ ሰዓት 2 ሰዓት 3 ለይቲ ኢሜይል ፅሒፍካ ኦርደር እንዳሃብካ do this, do that, don't do this, don't do that። ዳሕራይ at the end እዛ ናይ መወዳእታ ኣኼባ ተገበረት፣ እዛ ናይ ሊፍት ኤንድ ሽፍት ትብል ፕሮግራም ተላዒላ። እዛ ኣነ እስራኤል ከይደላ ዝነበርኩ ማለት። ኣብታ ሊፍት ኤንድ ሽፍት ኦፍ ኮርስ እቲ ፕሮግራም ምስ ተጀመረ ኣብቲ ፕሮግራም ኣትሊስት ብሬክ ንግበር እሞ ንገምግም። እንታይ ኢኻ ትግምግም? ከመይ ጀሚርካ? ኣበይ በፂሕካ ኣለኻ? እንታይ ክትገብር ኣለካ? ፕሮግራም እንድሕር ኢኻ ኤክስፐንስስ ኣለዎም። That's the main concern። ኣብቲ ኮት ዝገበርኮ ወይ ኮሽን ማርክ ሕቶ ዝፈጠረለይ ንዓይ እዩ። ምክንያቱ ካብ ነብሰይ ጀሚርካ ንኩሉ ነገር ክትሪኦ ከለካ ሰብ ክሰድድ ከለካ ኤክስፐንስ ኣለዎ። ኣብኡ ሰባት ኣሳይን ክትገብር ከለካ ኤክስፐንስ ኣለዎ። ዝመፅእ ሪስክታት ኣሎ። ስለዚ ፖዝ ንግበር እሞ ንእሽተይ ንዘራረብ። ሪሞትሊ ኮንትሮል ክንገብሮ ንኽእል ነገር፣ ዲስካስ ክንገብሮ ንኽእል ነገር እዚ ኣሎ። No, how did you say that? ከመይ ጌርካ ከምዚ ትብል? ከመይ ጌርካ ከምዚ ኾን? ሓራይ እቲ ኮንፍሊክት ኣብ መንጎይን ኣብ መንጎኡን እንዳዓበየ መፅእ። ናይ ሓሳብ ፍልልይ ኣዝዩ እንዳሰፍሐ መፅእ። At the end of the day ምናልባት ክፀንሕ ነይርኒ ዶ? ምናልባት ገለ ዝዛረብዎ ሰባት ኣለዉ። ወዲ ሰሌ ተዝፀንሕ ኣብኡ ፀኒሑ ከምዚ ምተገብረ፣ እዚ ምተገብረ፣ ከምዚ ምኾነ፣ በዚ ምኣተወ፣ በዚ ምወተ። ግን just it is what it is። ኣነ እቲ ዝወሰንክዎ ኣብ እዋኑ just right decision ኢለ እየ ዝኣምን። ምክንያቱ ካብቲ ዝነበርክዎ ሪስፖንሲቢሊቲ ኣለኒ፣ ሓላፍነት ኣለኒ። ምክንያቱ ኣካል ናይቲ ኤክዚኪቲቭ ዳይሬክተር እየ ነይረ። ካብቲ ቀንዲ ወሳኒ ዝበሃል ናይቲ ዝኾነ ዝግበር ዝነበረ ውሳነ ዝውስን ዝነበረ ፓርቲ እየ ነይረ። ኣለኻ? ሕጂ ኣነ ነብሰይ ዲፈንሲቭ ገብር ወይ ነብሰይ ኣግሊለ ኣይኮንኩን ዝዛረብ። I'm a part of the problem። ስጋብ ኦገስት 7 2023 ፓርት ናይቲ ፕሮብለም፣ ፓርት ናይቲ ዝነበረ ኣድሚኒስትሬሽን ስለ ዝነበርኩ I'm fully responsible። ካብኡ ንኔው ግን ሓደ ሓደ ግዜ እንታይ ኣሎ ምስለካ ማይክ፣ ሰብ እንዲኻ፣ ሞራል ዝበሃል ነገር ኣሎ ወይ ስብእና። ዝኾነ ነገር ትገብሮ ነገር ናትካ ስብእና ወይ ምስ ናትካ ሞራል ዝተናኸፍ እንድሕር ኮይኑ፣ ኩሉ ግዜ ትሓስብ፣ ምስ ነብስኻ ትዛረብ ነው። ዋይ፣ ስለምንታይ ኢልካ ሕቶታት ትስእነሎም። ስለዚ ምስ ነብስኻ ተዛሪብካ ትውስኖም ውሳኔታት ስለ ዝነበሩ ኣብ እዋኑ እቲ ዝወሰንኮ ውሳኔ እዋናዊ እዩ፣ ራይት ደሲሽን እዩ ወይ ከዓ ክኸውን ኣለዎ ኢለ ዝወሰንክዎ ውሳኔ ምዃኑ እየ ዝፈልጥ። ምናልባት በቲ ዝድለ ሶሉሽን ኣየምፅእን፣ ሶሉሽን ዘየምፀሉ ምክንያት ድሒርና ንመፆ ንኸውን። ዝወሰንክዎ ውሳነ ግን this is how it is። So ኣብቲ እዋን እቲ ኣነ ከም ዝሰምዖ ተቐማጢ ዓዲ ስለ ዝኾንኩ ብዙሕ እቲ ኮሚኒቲ ናብ ስፖንሰርሺፕ ተዘይኮይኑ ኣብ ካልእ መዳያት መልክዑ ከም ዝቐየረ፣ ስጋብ እስራኤል ከይዱ እዚ ማሕበረኮም ኣብ ስፖንሰርሺፕ ናይ ካቶሊክ ቸርች ተቢሉ ብዙሕ ሰብ፣ ብዙሕ ግዱስ ኤርትራዊ ብዛዕባ ማሕበረኮም which is ደገልግሎ ኮሚኒቲ ናብ ካልጋሪ ዘሎ ብዙሕ ናህርታት ወይ ድማ ቁጥዐ ፈጢሩ እዩ። ካብኦም እውን ንስኻ ተሓታቲ ኢኻ ከም ንስኻ ዝገለፅካዮ። ግን ኣብ ተወሰነ እዋን ከም ትገልፆ ዘለኻ ግጉይ ኮይኑ ከም ተረኣየኒ በዚ መገዲ እዚ ኢለ ይወፅእ ትብል። ኣብቲ እዋን እቲ ካልእ መገዲ ነይሩ ኢልካ ዶ ትሓስብ ወይ ንህዝቢ ኣኪብካ እንድሕር ከምዚ ኮይኑ፣ እዚ ኮሚኒቲ ኣንፈቱ ስሕት ኣሎ፣ ቅድሚ ምውራድካ ካልእ ነገራት ክትገብሮ ምኽኣልካ ዶ? ምልስ ኢልካ ተሪእኻያ ሲ I should have done this ትብሎ ነገራት ነይሩ ዶ ይነበረን? ሕጂ ማይክ ሓወይ፣ let me make it clear እዚኣ። ምክንያቱ ካልእ ነገር ኣሎ ዶ ንዝበልካዮ፣ ካልእ ነገር እውን ክኸውን ዝግብኦ እኮ ኣነ ዝክር ኢኻ፣ ናብ ናትካ ሜድያ መፅአ ቅድሚ ነቲ ስቶርያ ፓብሊሽ ምግባረይ ሚካኤለ፣ ኩሉ ክኸዶ ዘለኒ ስቴፕ፣ ኩሉ ክገብሮ ዝግባኣኒ ገይረ። ዋይ ተልካኒ፣ ኣብ ባርቢኪው ኣብ ዝነበረሉ ናይ ሽዑ ናይ 2023 ነቶም ኣብዚ ኮሚኒቲ ኢምፓክት ኣለዎም ዝበሃሉ ዓበይቲ ሰባት፣ ካብ ዶክተር ኣትሒዝካ ተስፋ ማርያም፣ ኩላቶም ኣባላት ቦርድ ዝነበሩ፣ ኣቦ ወንበራት ዝነበሩ፣ ሚካኤለ በሎ፣ ኢሳቅ በሎ፣ ገለ ኩላቶም ኣብ ዝነበሩሉ ኣድረስ ክገብር ፈቲነ። ምክንያቱ ጉዳይ እዚ ኩሉ ግዜ እዚ ንምንታይ ዲኻ ኣማኻሪ ሽማግለ ትመርፅ እዚ ኮሚኒቲ ማይ? ዝኾነ ኮንፍሊክት እንድሕር ኣሎ፣ ዝኾነ ዘይምርድዳእ እንድሕር ኣሎ፣ እንድሕር ናይ ሓሳብ ጉድለት ኣሎ እኮ ሓሳብ ክቡካ ኢኻ ዝንዕኦም። ስለዚ መጀመርያ ብውልቂ ቴሌፎን ነቶም ኣቦ ወንበር ዝነበሩ ናይቲ ኮሚኒቲ ኣዘራሪበዮም ኩላቶም። ሓደ ብሓደ ክጠቕሰልካ ከለ ብሽማዞ ክሕስዉ ይክእሉን እዮም because it's record። ብምሉኦም ኣቦ ወንበራት ዝነበሩ ዘሎ ፕሮብለማት ምሳይ ተዛረብዎ፣ ልዕሊ ፍርቂ ሰዓት ዝተዛረብዎ ሶልቭ ክገብርዎ ምዃኖም፣ ክኸውን ከም ዘይግብኦ፣ እዚ ጉዳይ እዚ ሲሪየስ ምዃኑ፣ ተራኺቦም ከምዚ ክንገብር ምዃንና ብዙሕ ነገራት፣ ብዙሕ ነገራት ተዘሪቡ። ሓራይ ዝኸድዎ መገዲ ግን ምናልባት ምድጋሙ የድልን እዩ፣ እዚ ሜድያ እዚ the opposite ኮይኑ ይትረፍ ዶ ፓርት ናይቲ ሶሉሽን ተመሊሶም ኣካል ናይቲ ፕሮብለም ኮይኖም ነዚ ዝኸይድ ዘሎ ናይ ሕጊ መገዲ ስጋብ ምዕንቃፍ ዝኸዱ፣ ናይ ነቲ መገዲ ከሰናኽሉ፣ ከናኽሱ ካልእ መገዲ ዝኸዱ ሰባት እዮም። ሕጂ እንታይ ክብለካ ኢለ፣ ቅድሚኡ ሲ ካልእ መፍትሒ ነይሩ ዶ ንዝበልካዮ ማይክ፣ ኣይነበረን። ንምንታይ ኣይነበረን እንተልካኒ፣ ዋላ ምስ ተጀመረ እውን ዝተኸደ መገዲ መፍትሒ ምኾነ፣ መፍትሒ ክኸውን ተዝኽእል ነይሩ። ተዘራሪብና፣ ሓቲትና፣ ኣዘራሪበዮም፣ እዚ ኩሉ ስቴፕ ምስ ሓለፍኩ እየ ፋይናሊ ኣብ ናትካ ሜድያ ቀሪበ፣ ፓብሊክ እቲ ሰብ ክፈልጥ ስለ ዘለዎ ፓብሊሽ ዝገበርክዎ ኣነ እቲ ኢሹ። ቀዲመ ግን ዝኸድክዎ መገድታት ስለ ዝነበረ፣ ናሃለካ ዮሴፍ እውን ኣብዚ ስለ ዘሎ ኣብ ቅድሚኡ ክደግሞ ዝኽእል ነገር እዩ። ንብምልኦም ነቶም ኣባላት ቦርድ ረኺበ ቅድሚ ናባኻ ፓብሊሽ ምግባር። ንዑ መድ ዳንኤል ነብርሃለይ ብምልኦም፣ ንብምልኦም things not going right, you have to call the meeting። ኣኼባ ንግበር፣ እዚ ጉዳይ እዚ ኣድረስ ክግበር ኣለዎ፣ ነገራት ጌጋታት እዝን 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 ይግበር ኣለዎ ተባሂሉ I address to everybody። ንኣባላት ቦርድ ምሳይ ዝነበሩ ኣድረስ ገይረ፣ ንኣባላት ቦርድ ቅድሚ ሕጂ ዝነበሩ ኣድረስ ገይረ፣ ኣቦ ወንበራት ናይ ኮሚኒቲ ዝነበሩ ኣድረስ ገይረ፣ ነዞም ኣማኸርቲ ሽማግለ ዝነበሩን ዘለውን ሕጂ ከማን ኣድረስ ገይረ። At the end of the day ግን ገሊኡ ሰብ ምናልባት ስቕ ምባል ምልባም ሓሲብዎ ኾን፣ ከም ለባም ሓሲብዎ ኾን ዝሓሰበ ሰብ ኣሎ። ገለ ብኽፋእ ናይቲ ዝነበረ ሽግር ኣካል ኮይኑ ሽግር ክፈጥር ዝፀንሐን ሽግር እንዳፈጠረ ዘሎን ኣካል ኣሎ። ገሊኡ እውን ሸለል ዝበሎ ኣሎ። ስለዚ መርሓባ። The right way ማለት እዩ። ፈቲነ እያ ካልካ ወዲ ሰሌ፣ የቐንየለይ። I try all my best. ኦኬ፣ መርሓባ። ዮሴፍ ኣብርሃ፣ ኦፍ ኮርስ፣ ድሕሪ ናይ ወዲ ሰሌ ሪዘግኒሽን፣ መብዛሕቱ ዋላ ብዙሓት ሰባት ነዚ ምሕደራ እዚ ሓደ ዝዓበየ ጸብጻብ ደይገበረ ምሕደራ እዩ። ዓመት ኣሕሊፉ ኣኼባ ደይገበረ ምሕደራ እዩ። እዚ ግደፎ፣ እቲ ውሽጣዊ ጉዳያት ኣነ ዝፈልጦ የለን፣ ካባኻትኩም ክረኽቦ ተዘይኮይኑ። እዚ ግን እቲ ንጹር ዝኾነ ሓደ ሰብ ቦርድ ተመሪጹ ንህዝቢ ብዘየገድስ ክንደይ ሰብ መጺኡ ጸብጻብ ጌርካ ኣበይ በጺሕካ ኣለኻ ትህቦ ኣይረኣኹን ኣነ ከም ሚኪኤል፣ ዋላ ነዚ ኣባላት ዘለዉ ካብቲ ሓቱኒ ሕቶታት እዚ እዩ። ካብቲ ሓደ ድሕተኩም ንስኻትኩም ክልቴኹም ኣብታ ቦርድ ከለኹም ሓላፍነት ትስከምዎ መገዲ ካብቲ ሓደ እሱ እዩ። ሶ፣ ናባኻ ክምለስ ዮሴፍ፣ ወዲ ሰለሞን ወሪዱ ምውራዱ ጥራሕ ኣይኮነ፣ ኣኼባ ኣይተገበረን፣ ጸብጻብ ኣይተገበረን። ብዙሓት ከዓ ኣባላት ነዚ ነገራት ግዜ ካብ ግዜ ኣኼባ ግበሩ፣ ጸብጻብ ግበሩ፣ ኣበይ ኣሎ ንዝብል ነይሩ እሞ ብኸመይ ትሪኦ ነርካ ዮሴፍ? እዚ ኦልሬዲ ግልፂ እንዳኾነ ምስ መፀሲ እንታይ ከይድ ነይሩ እዚኻ? ከብርሃ ምስ ወረደ ማለትካ ድዩ? ኣብርሃም ምስ ወረደ ማለትካ ድዩ? ዋላ የስ፣ ወዲ ሰሌ ምስ ወረደ ንፁር እንዳኾነ መፅእ ኣሎ። ኣብ ሚድያ መፅዩ እቲ ፀገማት እንዳወፀ ክኸይድ ከሎ ወዲ ሰሌ ጥራሕ ኣይኮነ ከዓ ብዙሓት ሰባት ዓበይቲ ዓዲ ዋላ ኣባላት ነዚ ኮሚኒቲ ጠጠው ደበልዎ። እዚ ኮሚኒቲ ኣንፈቱ ስሒቱ ኣኼባ ከይገበረ ፀብፃብ ከይገበረ ናበይ ይኸይድ ኣሎ ገንዘብ ደይምፍላጡ ብዙሕ ተቆጢዑ እዩ። ብዙሓት ሰባት ምሳኻ ዝሰርሑ እዮም። እዚ ክሰማዕ ከለኻ ኣብ ርእስኻ እንታይ ይኸይድ ነይሩ ወይ ድማ እንታይ ትሓስብ ነርካ ዮሴፍ? ኦኬ፣ እንታይ መስለካ ሕጂ ናይ ኣብርሃም ውራድ፣ ኣነ ከም ሰብ ሰንቢደ ገሸ እየ ነይረ፣ ኣብ ኤድመንተን እየ ነይረ። ሓፈሻዊ ክዛረቦ ከለኹ ግን መቐይሮ ኮይኑ፣ መቐይሮ እንታይ ማለት ለካ ነቲ ታሹ ኣሃ ክብል ጀሚርና ማለት እዩ። ሕጂ ኣነ ፅቡቅ እዩ፣ ብፍላይ ምስ ኣብርሃለ ዝነበረና ፅቡቅ ርክብ እዩ ነርና። ምክንያቱ እቲ ቦርድ ከሎ ቅድም ኣብ ናይ ስፖርት ስለ ዝነበረ ኣብዚ ናይ ትምህርቲ ብፅፉፍ ገይሩ ሒዝዎ ስለ ዝነበረ ፅቡቅ ርክብ ነይሩና። ሕጂ ኣብኡ ስለ ዝፀንሐ ንዓይ ኣብኡ ዝቅፅል ስለ ዝነበረ 100% ንዓይ፣ ከምዚ ተኣምኖ ኣሎ ምሽ በቃ ቅሱን እየ ነይረ ኣነ። ዋላ ሓንቲ ኢለ ይሓስብ ነይረ። ገለ እዚ ውሽጢ እዚ ኣይንገርን እዩ እቲ ፀገም። ሃንደበት ግን ከም ዝብሎ ዘሎ ግን ውሽጢ ነገር ብዙሕ ስራሕ ስለ ዝነበረ ሰንበት መዓልቲ እያ ከማንሳ። ኣይ ቲንክ ከምዚ እዋን እንድያ ገለ ኣብ በዓል እያ ነይራ፣ ከምዚ እዋን እያ ነይራ። ኣነ ገሸ እየ ነይረ። ሃንደበት እዩ ወሪዱ። እንታይ ተረኺቡ ኢለ ሽዑ ማለት እዩ። እታ ፅሑፍ ሕጂ ለካ ገለ ነይሩ ማለት እዩ። ቀልጢፍካ ከዓ እቲ ሕማቕ ነገር ተገብረ ከዓ ሽዑ ቀልጢፍካ ማለት ዝኾነ ሰብ ጋሻ ከምዚ ዓይነት ደገልግለካ ሰብ ዋላ ተወረደ ንምንታይ ወሪድካ ኢልካ ክብረት ዘለዎ ኮፍ ኢልካ ክትዛረቦ ትኽእል ኢኻ። ኣብኡ ዘይምርዳእ ነይሩ፣ ኣይተሰማምዑን። መፂኡ እውን ነይሩ እዩ፣ ክዛረብ ፈቲኑ እዩ፣ ግን ብዙሕ ደይንፈልጦ ንሕና ሽዑ ወፂኡ ማለት እዩ፣ እቲ ጉዳይ ማለት እዩ። ስለዚ ደቂስና ኢና ዘለና ንብል ማለት እዩ። ብኣጋ እዩ ከዓ እዚ ከምኡ ኮይኑ። ስለዚ፣ ስክፍታ ገይሩለይ። ካብኡ እኒው ግን ኣነ ክሓስብ ፀኒሐ፣ ክሓስብ ጀሚረ። እንታይ እዩ ዘሎ ኢለ። ከምኡ ከምቲ ወሪዱ ዘሎ እሱ ክወርድ ድዩ? ንዕኡ እውን ሕጂ ቅድሚኡ ክነግረካ ዘሎ ንምንታይ ኢለ ነገረና ኢለ ሕጂ እውን ክነቕፎ ሸዓ ግዜ ማለት እዩ። ግን ገሊፅዎ እዩ። ናተይ ጌጋ ኣለኒ እንኮላይ ስለ ዝበለ ግን ካብኡ እኒው ክኸይድ ኣይደልን እየ፣ ርሑቕ ክኸይድ ኣይደልን እየ። እምበር ካብቲ ዘሎ እዋ ንሕና ከምዚ ኢልና ኣሚንና ድሕሪ ሕማቕ ነይሩ ኮይኑሲ ንምንታይ ዘይተነግረና ኣብኡ ከሎ ማለት እዩ። ንምንታይ ሃንደብ ትወርድ ተባሂሉ። ስለዚ ብሓፈሽኡ እሱ፣ ኣብ ታሪክ ምግዳፍ ሓይሽ ገሊፅዎ ከዓ እሱ ፅቡቅ ገይሩ፣ ፀገም ኣሎ ተባሂሉ እቲ ፀገማት ገሊፁ ንሰባት ከማን ክረክብ ፈቲኑ ክፍትሓሉ ዝኽእል ኩነታት መገዲ፣ ገይሩ እዩ። ልዕሊ ኩሉ ከዓ ተጋግየ ኣብኡ ጌጋ ነይረ እዩ ስለ ዝበለ ኣነ ካብኡ ወዲአ ማለት እዩ። ብድሕሪኡ ግን ንምንታይ ከመይ ትኸይድ ነርካ ተልካኒ ግን፣ ኮምፎርታብል ኣይነበርኩን። እንታይ እዩ ንዕርዮ ንኸውን ትብል፣ ንዕረ ይዕረ ኸውን ግን ከስተውዕል ጀሚረ ከማለት ካብኡ እዩ። ዋላ ጀሚረ። ምክንያቱ ሓደ ሓደ ደይፈልጦ ግበር ነይሩ እዩ። ደይፈልጦ ኣነ። ገሊኡ ከዓ ክኸውን የብሉን ዝብል ነርካ። እዚ ንገዛ ርእሱ እዚ ናይ ተኣኪብካ ዝከረኒ ሓደ እዋን ክእከብ ተባሂሉ ህዝቢ፣ ፀገም ኣሎ። ንሓደ ኣብ ኣኼባ፣ ድሕሪ ፀዊዕኻ ኣብ ዓዲ ኣዳራሽ ክግበር ኣለዎ ተባሂሉ ክንዱ ሰብ ክመፅእ ደይመፅእ ንሽሕ ደብል ሰብ ብኹም ተባሂሉ። ምክንያቱ እቲ ኮሮና ኣይፍቀደልናን እዩ፣ ክንድኡ ከዓ ክመፅእ ኣለዎ ሰብ ተመፀ ተባሂሉ። ኣንቱም ሰባት ኣይመፅን ተባሂሉ። ብዝኾነ ግን ተጀሚሩ እቲ ኣዳራሽ ተታሒዙ፣ ገለ ዕግርግር ከይፍጠር ገለ ከይብል ተባሂሉ ናብ ፖሊስ ተነጊሩ ማለት እዩ። ፖሊስ ከዓ እታ ክብልዋ ዝኽእሉ ከዓ እንተ ደኣ ዕግርግር ትፈርሑ ኮንኩም I don't think so ፅቡቅ ክትገብሮ ኣይትኽእሉን ተባሂሉ ሽዑ ብዙም ተገይሩ። ሕጂ እቲ ብሓንሳብ ኮፍ ኢልካ ክትራኸብ ወይ ድማ ንደድልየካ ህን ህን ክትበሃል ነቲ ህዝቢ ከዓ ክትገልፀሉ ተኾሊፉ ማለት እዩ። ስለዚ እዚ እውን ዕዘብ ነይረ ኣነ። ንምንታይ ከየሴፍ ሽዑ ደይከድካ ከምዛ ዝብላ ፀንሐ ብርሃን ሽዑ ደይ ወረድካ ትብል እሱ ክፍታሕ ኢልካ ትሓስብ፣ ንፅቡቅ ኢልካ ትሓስብ፣ እስከ ኢልካ ያዕ ክብል ኢልካ ትሓስብ። ግን I don't know ከም ሰብሲ ብዙሕ እኳ ዝፈልጦ ነይሩ ተኾኑ ብዙሕ ግን ዘይፈልጦ ግን ዝስማዓካ ነገራት ነይሩ ማለት እዩ። እንታይ እየ ኮፍ ኢለ ዘለኹ ኢልካ ኣብኡ ትብል። ስለዚ I don't know ንምንታይ ከምኡ ኮይኑ ዋላ ሕጂ ንዓይ ዝገርመኒ። ምክንያቱ እዚ ህዝቢ መሪፁካ ልዕሊ ህዝቢ ክኸውን ኣይትኽእልን ኢኻ። እዚ ህዝቢ ካልጋሪ ከዓ ከምዚ ክፍደ ኣይክእልን እዩ። ተፋቂሩ ዝኸይድ ነበረ ሰብሲ ዝኾነ ነገር ከምዚ ክትገብሮስ ኣይትኽእልን ኢኻ። ዝኾነ ሰብ ከዓኒ ኣብኡ ዝነበረ ከዓኒ ዋላ ዝኾነ ዝነበረ ዋላ ኣብየስ ካባይ ጀሚርካ ዋላ ካልእ ዝነበረ ክወርድ ከሎ ሰሪሑ እዩ ነይሩ እዩ ሰርሕ ነይሩ። ገለ ነገር ከማን ሪኮግኒሽን ክግባእ ነይሩ። ግን ኣብኣ ከለካ ኢንተርነት ተውፃእታ ናቱ ኢንተርነት ዋላ ትርክቡ ገለ ቁርፅ ተብሎ ተወዲኡ ንሰብ ከማን ኣይግለፅን እዩ። የሴፍ ከምዚ ዋላ ወዲ ሰሎሞን ከምዚ ወሪዱ ኣሎ እሞኒ ከምዚ ጌርና ክንትክእ ሰብ ወይ ድማ ከምዚ ኮይኑ ኢልካ ክትግለፅ ኣይትኽእልን። ሕቡእ ሕቡእ ኮይኑ ንምንታይ እዩ? I don't know። ንዓ ግን ገርመኒ ዮሴፍ ኣይወዳእኹን ኣሎ ፅርሓና ወዲ ሰለ ሓወይ ህዝቢ ሲ ኣኼባ ሓትት ነይሩ፣ ፀብፃብ ሓትት ነይሩ ወዲ ዮሴፍ። እዚ ንገዛ ርእሱ ብደይ ወዲ ሰሌ ብዙሓት ሰባት ምሳኻ ዝሰርሑ ዝነበሩ ፀብፃብ ኣይገበርኩምን። ሓላፍነት ኣለካ ኣብኡ ኣብ ቦርድ ኣለካ። እዚ ንባዕሉ ከም ኣብቲ ቦርድ ምህላውካ ነቲ ህዝቢ ኣይሰምዖን ኢኻ ዘለካ፣ ነቲ መሪሕነት ኢኻ ትሰምዖ ዘለካ። Am I right or wrong? ብርከ ህዝቢ እንድሕር ትሰምዕ ኮንካ ብዝወሓደ ኣካውንታብሊቲ ወይ ሓላፍነት ክትስከም ኣለካ። ፀብፃብ ኣይገበርናን። እዚ ኮሚኒቲ ከይድ ኣሎ። ኣነ ተሰካሚ እየ ካብቲ ሓደ ዋላ ውሽጣዊ ፀገማት ፅባሕ ኦዲት ኮይኑ እንታይ ተጠፊኡ እንታይ ጠፈአን ክፍለጥ ይኽእል እዩ ምስ ግዜ ዓዲ ሕጊ ኢኻ ወፂኻ። ግን ከም ዮሴፍ ሓደ ወዲ ሰሌ ወሪዱ ኣሎ፣ ምሳኹም ዝነበረ እዩ። ስለምንታይ ወዲ ሰሌ ወሪዱ? ሓደ መካትዒ ነብሱ ዝኸኣለ ኣሎ። እቲ ዝዓበየ ግን እቲ ዝመረፀካ ህዝቢ ፀብፃብ ኣይገበርካሉን፣ ኣኼባ ኣይገበርካሉን፣ እንታይ ተቐቢልካ እንታይ ጎዲልካ ኣይገበርካሉን። ከም ዮሴፍ እንታይ ይስምዓካ ነይሩ እቲ እዋን እቲ? ኦኬ፣ ንሳ ሕጂ ከይፅያኒ ማይ እዚኣ ንዓይ ደገን እንትብል ብርሃን ምስ ወረደ ሕጂ ክደግማ እውን ብግለሰብ ደብዳቤ ተፃሒፋ። ብግለሰብ ነምን ተላኢኻ ምስለካ ናብቲ ቦርድ ተላኢኻ ናብ ቦርድ ናባና ምስ ለኣኸና ከዓኒ ዋና ፀሓፊ ናትና ከዓኒ ናብቶም ኣማኸርቲ ሽማግለ ሰይድዋ። ካብዘን ትብለን ዘለኻ ኣነ ዘስተውዓልኩለን ዝተገለፃ ነይረን። ሓደ ከም ዝበልኩኻ ፅሑፍታትኩም ስራሕኹም ንህዝቢ የላለኹምን እንታይ ተቐቢልኩም እንታይ ኣውፂኹም ከመይ ትኸዱ ከዓ ንሰብ ኣይነገርኩምን። ምስ ህዝቢ ኮንኩም ያዕማዕ ኣይተባሃልኩምን። ልዕሊ ኩሉ ከዓ እቲ ኣዳራሽ ዝበሃል ከዓኒ ክግዛእ ተባሂሉ ከዓኒ ብዛዕባኡ ከማን ናይ ህዝቢ ኣይሰማዕኩምን። ካልእ ኣማኸርቲ ሽማግለ ኣለዉ ከምቲ ካልእ ቅድሚ ሕጂ ዝግበር ከዓኒ ኣማኸርቲ ሽማግለ ከዓ ኣይትሰምዑ ነይርኩም ትብል ነይራ። እዚአን ንዓይ ከዓኒ እታ ካልእ ሓንጎለይ ዝኮስከሰትኒ ወይ ድማ ዝያዳ ክበራበር ዝገበረትኒ እያ። ሕጂ ብግለሰብ እያ ተሳይዳ። ስለዚ እዚ ተባሂሉ እዩ ናብቶም ኣማኸርቲ ሽማግለ ከማን ተሰይዳ እዛ ደብዳቤ እዚኣ። ካብዚኣ ትዓቢ ነገር የላን። ኣነ ደኣምነላ እየ፣ ካልእ ደኣምነላ እየ፣ ሓቂ እያ። ስለዚ ነዚኣ ግን ተደቢቓ ተሪኣ ክዛረበላ ኣይክእልን ከሎ ሕጂ ትፍትን ከኣ ፍሕትፍት እኳ ትብል ኢኻ ማይ ግን እንታይ ዓይነት ፍሕትሕት ጌርካ ዮሴፍ? ኣብዚ ሲ ሰብ ክበርሃሉ እዚ ዓይነት ገይረ ወዲ ሰሌ ሕጂ ኢሉ ኣነ ሪዛይን ገይረ ፀገማት ምስ ረኣኹ I'm out ኢሉ። ከም ዮሴፍ ሓላፍነት ክስከም እንታይ ውሳኔ ወሲንካ? እንታይ ሰብ ድሪኦ ውሳኔ ወሲንካ ኣብቲ እዋን እቲ? ርክስ ድሕሪኡስ ዓመትን ገለን ኢኻ ፀኒሕካ። ዓመትን ገለን ከዓ ክንደይ ወፃኢታት ተገይሩ ኣሎ ምሽ? ሕጂ ኣብዚኣ ሲ ሓላፍነት ትስከም ዶ ንስኻ ኣብቲ እዋን እቱ ከምዚ ወዲ ሰሌ ዝወሰዶ ወዘር ናይ ሪዚግኒሽን ድዩ? ሕጂ ሰባት ውረድ ይብሉኻ ነይሮም። ብዙሓት ካባኻትኩም ዘለዉ ውረዱ፣ ንሕና እዚ ኮሚኒቲ ሃይጃክ ጌርኩሞ ኣለኹም፣ ቤዚክሊ ኢንክሉድን ዩ ማለት እዩ። ወዲ ሰሌ ብሰዓቱ ስለ ዝወረደ ኣይሕተትን ነይሩ፣ እቲ ሰዓት ብርኪ ዓመት እዩ ገይሩ ነይሩ። ዮሴፍ ግን ካብቶም ሓደ ነዊሕ ዝፀናሕካ ክትወርድ ዝግባኣካ ሰብ ኢኻ ነርካ ኣሎ ከማን ካልእ ሰብ ዝወረደ። ስለምንታይ እዚ ዓይነት መገዲ ዘይወሰድካ? ክሊር ናይ ኣሳ ቀሊል እዩ፣ ክትወርድ ቀሊል ነይሩ፣ መሓሸኒ። ምክንያቱ ሲ ከይደቀስከ እየ ዝሓድር ነይረ። ናይ ብሓቂ ክነግረካ ብዙሕ ነገር ኣብ ሂወተይ ብዙሕ ኣዛኒቡኒ። ሕጂ ነቲ ኮሚኒቲ እቲ ማሕበረሰብ እንዲ ንቀንዲ ነቲ ህዝቢ ሲ ኣይፍደን እዩ ከምዚ ኢለ ሲ ክወርድ ይግባኣኒ። ግን እንታይ ከዓ ትብል ነርካ ትፈጥር እስከ ኮይነ ከዓ ከምታ ቅድም ዝብላ ነረ ክዕረየሉ ድኩነታት ግን ትሓስብ ኢኻ። ኣብኡ እኳ ብዙሕ ተቃለስናሉ ኣሎ እኳ። ብዙሕ ነገር ኣሎ። ኣብዚ ምናልባት ዘድሊ ተሕሮ ክዛረበሉ ዝኽእል ነይሩ እዩ። ክዛረበሉ ይኽእል እዩ። ቃልሲ ነይሩ እዩ። ሕጂ እንታይ ነይሩ? ወሪድና ሲ ኣብኡ ከለኹ እስከ ድዕረየሉ ኢልካ ትሓስብ። ድዕረየሉ። ካልእ ዋላ ሓደ። ነዚኣ ግን እሳ ዕረ ኢሉ ግን ክዕረ እውን ኣይከኣለን። ደሓር እንታይ መፅኡ፣ ዋላ ከማን ከም ሰብ ከማን ከም ኣካያዲ ከማን ኣብኡ ኮይነ ዘይፍለጠሉ ጉዳይ መፅኡ። ምክንያቱ ሕጂ ክሓስቦ ከለኹ እቲ ጉዳይ እዛ ኮሚኒቲ ናብ ትካል ገፃ ከም ትኸይድ ዓይነት ተገይሩ። ደሓር እኳ ዳይሬክተር እኳ ይኹን መልእኽቲ ክሰድድ ካልእ ክገብር ጀሚሩ። ሕጂ እውን ከምኡ እዩ ዝግበር ዘሎ። ሕጂ ስጋብ ኣብኡ ዝበፅሕ እቲ ናይ ዳይሬክተር ኩነታት በቃ ቃለስ እየ እሞ ትብል፣ ደሓር ግን ይረኣየካ ኣብ ካልእ ትካል ዓይነት ትኸይድ ኣላ እዛ ኮሚኒቲ፣ ከም ኮሚኒቲ ከይድ ንብል ኢለ ወሪደ። ስለዚ ሓደ መጀመርያ እቲ ፅቡቅ ትሓስብ፣ ክዕሪ ኢልካ ትሓስብ፣ ካልኣይ ነገር ከዓኒ እስከ ኢልካ ትሓስብ ወይ ድማ ዘይተስተብህለሉ ከዓ ክህሉ ይኽእል ይኸውን። ናይዚ ውህላል እዩ እምበር ከም ሓቂ፣ ብሓፈሽኡ ግን ከም ዮሴፍ ግን ኣነ ኣይገበርኩን ኣይብለካን እየ። ኣብኡ ስለ ዝነበርኩ እቲ ውሳኔታት ሓደ ዋላ ከይተነግረኒ ከሎ ዋላ ዋዕ ካልእ ክትገብር ነይሩካ ትብል ክሕመ ክእል እየ፣ ክሕተት እውን ይኽእል እየ። ግን ሓፈሻዊ ግን ከም ዮሴፍ ግን ዝወሰንክዎ ኣነ የለን። ዓቕሚ ስለ ዘይብለይ ጥራይ እየ ክኽልክል ዘይከኣልኩ እምበር ዝወሰንክዎ ኣነ ሓደ ነዚ ኮሚኒቲ ወይ ድማ ነዚ ማሕበረሰብ ክፈላለ ዝኽእል ከም ዘለዎ ክኸውን ግን ዓይነት ኣሎ ኢለ ይሓስብ እየ ብወገነይ። እዋ፣ ሕጂ ካብቲ ሓደ ሰብ ሕጂ ብዙሕ ሰባት ክሓቱ ከለዉ ንዓኻ ወይ ዝልዕሉ ኸዓ ሕራይ ኣብ ውሽጢ ነበረ፣ ኣብ ውሽጢ ከሎ ኣይሓገዘናን። መዓልቱ ኣኺሉ 2 ዓመት ሓሊፉ ስቲል ኣብቲ ቦርድ ኣሎ። እዚ ሕጂ ካብቲ ሓደ ሕጊ ጥሒስካዮ ኣለኻ ከም ውልቀ ማለት እዩ። 2 ዓመት ድሕሪ ተመሪፅካ፣ 2 ዓመት ብዘየገድስ ናትካ ሓላፍነት ኣይኮነ፣ ናይ ህዝቢ ሓላፍነት ይመስለኒ። ኣነ ድሕሪ ተመሪፀ ድሕሪ 2 ዓመት ስርሐይ ምውራድ እያ። ብዘየገድስ እንታይ ኣሎ ፀገማት ኣብቲ ውሽጢ ቦርድ። እዚ ሕጂ ብኸመይ ትሪኦ? ነቲ ህዝቢ ከምዚ ዝብለካ ዝነበረ እንታይ ትብሎ? ማይክ፣ ሕጂ እውን ክንደይ ገይረ ዓመት ገይረ ካብ ዝወርድ ምሽ? እወ፣ ክብል ፅቡቅ እዩ። ነቲ ሰብ ደኣ ዝርዳእኒ እዩ ክብል ይኽእል እዩ። ኣነ እኳ ዝቐርቡን ሰባት ዋላ በዓልቲ ቤተይ ከይተረፈት እንታይ ክትገብር ዘለኻ? ሓደ ሰብ ዋላ ዮሴፍ ኣይተድልየናን ኢኻ ተይሉ እኳ ንህዝቢ እዩ ትገድፎ። ህዝቢ ድሕር ዲኣምነሉ ኮይኑ ንምንታይ ትብለኒ ነይረ? ከምቲ ዝበልኩዋ ግን ክቕየር ይኽእል ይኸውን ወይ ድማ ክገብሮ ዝግብኣኒ ይኸውን ኢለ። እቲ ሰብ ሓቁ ይኹን ክብል ግን ኣብታ ዝበልኩዋ ምስ ወረድኩ ግን ብድሕሪኡ እንታይ ተገይሩ ተልካ እታ ድፈርሓ ነበርኩ እየ። ኦኬ፣ ናተይስ ክወርድ ይኽእል እየ። ብድሕሪኡ ኸ ዲቲንግ ደሓር ኩሉ ክዕረ የለን። ምክንያቱ ተጣጢሒት ነገር። ስለዚ እቲ ግቡእኻ ክትገብር ነይሩ እኳ ዮሴፍ ናቱ ባዕሉ ይፈልጥ ዝኸውን ትብለኒ ኣለኻ። እታ ሕጊ ድሓተካ ዘለኹ እኳ እንታይ መሲልካ? እታ ግብእቲ ብሕጊ ተመሪፅካ በታ 2 ዓመት ብኣ ክትወርድ ኣለካ። ብዘየገድስ እንታይ ኣሎ ኣብቲ ውሽጢ፣ እንድሕር ብዙሕ ሰባት ውረዱልና፣ ተኣለዩልና፣ ኣብ ካልእ ንኸይድ ኣሎ፣ እቲ ኮሚኒቲስ ይስዕርር ኣሎ፣ ጸብጻብ ኣይገብረን ክበሃል ከሎ፣ ሕጂ እንታይ ክሓተካ ደልያ እትየ ነዘደይ፣ ካብዚ እንታይ ንመሃር እንድዩ? 2 ዓመት ጌርካ ከተብቅዕ፣ እንድሕር ዋላ ሓንቲ ዘይገበርካ ኣብቲ ውሽጢ ነዚ ለውጢ ክተምጽኦ፣ ክትእለ ዶ ነይርካ ቅድሚ 2 ዓመት ምስ ኣኸልካ? ማይክ፣ ንሱ ኣነ ጥራይ ድየ ክእለ መሲሉካ? ክእለ ኣለና ከማን ኢልና ኢና ተዛሪብና። ንኻልኦም ስለ ደየምጻእክዎ ንዓኻ ዘምጻእኩ። ኖ፣ ኖ፣ ዝብለካ እኮ፣ ንሰይ ክእለ እሱ እኮ ተባሂሉ እኳ። ኦኬ፣ ክእለ መርሓባ። ኣለና ነግሶ፣ ነቲ ሰብ ስነረክቦ። ምናልባት ኣብ ካልእ ከይገፍሓካ ኢለ እምበር፣ እታ ትበሃል ዘላ እንታይ እያ? ኮረን ትበሃል እያ ነይራ። እዛ ኮረን ምናልባት ሎሚ ንፈልጣ እዩ። ካብ ምንታይ መፅያ እዛ ኮረን? ናይ ኣጋጣሚ እቲ ማክላውድ ዝበሃል ሎየር ሃየር ምስ ተገብረ፣ እቲ ሰብ ክፈልጦ እዚ ሃየር ምስ ተገብረ፣ ኩሉ ምስ ረኣያ እቲ ኩነታት ሓደ፣ እቲ ናይ ኮረን ድብል ሪኡ 55 ካብ ሚእቲ፣ 50 ካብ ሚእቲ ሰብ ክህሉ ኣለዎ ክምረፅ። ንሕና ከዓ እዞም ተመሪፅና ዘለና እሞ ዝበዝሐ ሰብ እዩ ሽዑ ብጋባ ኣይተመረፅናን። ዋ፣ ጋይስ፣ ንስኻትኩም ሲ 50 ካብ ሚእቲ ሰብ እኳ ይመፀና ኣለዎ። ስለዚ ሕጋውያን ኣይኮንኩም ኢሉና። ሕጋውያን ኣይኮንኩምን ኣለኹም ኢሉና። ኦኬ፣ ከማን ኣይርስዕን እየ። ዝሕባእ ኣይኮነ እንታይ ኢልና? ሓደ፣ ዝኾነ ነገር ዓቢ ነገር ከይትፍፅሙ ኢሉና። ዓቢ ገለ ዝኾነ በዚ ኮሚኒቲ ክትጥንቀቑ ኣለኩም። ካልኣይ፣ ንሰብ ከዓ ከይተቐየሙ ኢሉና። ንምንታይ መስለካ? ሓላፍነት ስለ ዘይብልኩም በቲ ኮረን ኣይተመሪፅኩም፣ ብኸምኡ ኣይተመረፅኩም ማለት እዩ። ኦኬ፣ ብድሕሪኡ ሽዑ እንታይ ይግበር መስለካ? ኣኼባታት ክግበር ዋላ ምርጫ ክግበር ከሎ ተደምፅኣ እንታይ መስለካ? ማይ ንፈልጦ ኢና ህዝብና ዝኾነ ጌርካ ምፅኣያ ካብዚ 2000 ድዩ 3000 ዝበሎ ሰብሲ 500 ከማን ክመፅእ ኣይክእልን እዩ። እወ፣ the bottom line ግን በየናይ ተመሪፅኩም እየ ሰብ ሕጂ ኣብኡ ክንኣቱ ምንታይ ክንሓፅረና? ንስኻትኩም በቲ 55 51 ኣይተመረፅኩምን። Thank you, Mike. እሞ ካብ ክመፅእ። ሕጂ ኣብኣ ሲ ሓላፍነት ናይ ምስካም እየ ዝሓትት ዘለኹ ኣነ። ኣብዚኣ ብዘየገድስ እንታይ ለወሪዱ፣ እንታይ ዓይነት መንገድታት ኣትዩ፣ በታ ህዝቢ ዝመረፀኩም ብ51 ኣይኮንኩም ተመሪፅኩም፣ less than 51 ተመሪፅኩም፣ በቲ ልሙድ ዝፀንሐ ን30 ዓመት ብኣደይ ምውራድካ ሓላፍነት ትስከም ዶ ኣይትስከምን እያ እታ ሕቶይ። 100% ንዕኡ ክኸውን እኳ ያዛረበካ ዘለኹ። እቲ ኣኼባ ክግበር እሞኒ ምርጫ ክግበር ክንወርድ ተባሂሉ ኮሮና ኣይኣክልን እዩ ተባሂሉ ዋላ ይእኸል። ሕጂ እውን ክነግረካ ክሊር ክትግበር ዝግባኣ ሓንቲ ነገር ኣላ። ሎየር ነጊሩና እዩ እቲ ኣገባብ ምሽ፣ ካብኡ እኒኦ ሎየር ኣይድልየናን ንዓና ከም ግቡእ። እንታይ ክግበር ዘለዎ ሕጂ እውን እዛ ሕጂ ኣነ ወሪደ እኳ እተቐየረ ነገር የለን። ካልኦት ወሪዶም እኳ ኣርባዕተ እኳ እዮም ዘለዉ ሕጂ። መርሓባ። ደሓን ናብኡ ክምለስ እንዲ ሕጂ፣ ናብኡ ክምለስ እየ ናትና። ኣብታ ክስታይ እምበር ክነግረካ፣ እዛ ትብላ ዘለኻ ንገዛእ ርእስኻ ትሕቶ እንዲኻ፣ ባይ ሕቶ ኣብታ ዘለኻ። እስኻ ንገዛእ ርእስኻ በቲ ኮረን ዝበሃል ኣይተመረጽካን፣ ንምንታይ ከምኡ ትብል ኣለኻ ትብል እያ። ሓቂ ከምኡ ክኸውን ነይርዎ። ኣይተገብረን ግን። እዚ ንገዛእ ርእሱ ዘሸግረና ነበረ፣ ከም የሴፍ ኮይኑ ዋላ ካልእ ከማን እዚ ነገር እዚ ብዝመፀ ይምፃእ ሰብ ክኸውን ኣለዎ። ኖ፣ እቲ ሎየር ክንድዚ ሰብ ድሕሪ ዘይመፅኡ እኹላት ዘይብሉ ክኸውን ኣይክእልን እዩ። ኣቱም ሰባት፣ እቲ ሎየር እውን ኣይምፃእ፣ በዚ ክእትዎ ይብሉን። ንሕና በቲ ዝመስለና ናይ ቀደም ጌርና ንግበር። ኖ፣ ኖ፣ ሎየር እዚ ክህሉ ኣለዎ። ሎየር ከዓ በቲ ኣገባብ 50 ካብ ሚእቲ ከይመፅእ ከዓ ሰብ ክኸውን የብሉን እዩ። ኦኬ፣ ሕጂ ማይ ክታኸት ከውን ኢልና መስለካ፣ ኣብኣ ከለካ ቀላል እያ። ንሕና ምሽ በቲ ሰብ ትበል፣ በቲ ሰብ ዝመፀ ጌና ተመሪፅና፣ ከም ልቦና፣ ከም ቅንዕና፣ ልክዕ ከምታ ንሕና ተመረፅናያ ሰባት ኣምፂኻ በታ ደለዎ ሰብ ምረፀና። እዚ ዝብልዎ ዘሎ ናይ ኮረን ክቕየር ካልእ ሽዑ እንታይ ይኸውን? ነቲ ሓድሽ ዝተመረፀ ሰብ፣ ኣቱም ኣሕዋት፣ ሕጂ ተመሪፅኩም ኣለኹም ንስኹም። ከምዚ ከምዚ ከዓ ኢልና ኣሎ፣ ከምዚ ፀገም ኣሎ። እዚ ቅዋም ክቕየር ካብ ሕጂ ሒዝኩም ህዝቢ ተሃላለኸን ኣይተባኣሰኩምን ኣሎ። በጋባቢ መሪፅኩም ዘሎ ኮምፎርታብል ኮንኩም ነዚ ሕጊ ቀይርዎ፣ ኣውሕድዎ እቲ ኮረን ዝበሃል ዘሎ ወይ ድማ እቲ ክንድዚ ሰብ ክመፅእ ኣለዎ ድብል ዘሎ ኣውሕድዎ፣ ከምኡ ግበርዎ ኢልካ እኮ ክትወርድ ትኽእል ነርካ ኢኻ። ቀላል እያ። ሕጂ ኣብቲ ኢልካ ከይንኸይድ ምእንታን ዮሴፍ፣ ናብ ወዲ ሰሌ ክምለስ። ወዲ ሰሌ ምስ ሪዛይን ምስ ገበርካ፣ ከምዚ ዝሓቶ ዘለኹ ንዮሴፍ ኣብርሃ፣ ካልእ ሓውና እውን ሪዛይን ዝገበረ ኣሎ። ተጸቢኻዮም ዶ፣ ገሊኦም ሪዛይን ክገብሩ? ኩሉ ግዜ ኣብ ሓላፍነት መሳርሕትና ከምዚ ኮይኑ ሪዛይን ገይሩ ብዘየገድስ፣ ናይ ኣሰራርሓ ጉዳይ ፍልልያት ክህልወኩም ይኽእል ነይሩ። እንታይ ተሰሚዕካ? Jamal, I'm almost have to say, በቃ ዝሓስብ። Thank you. ኣነ መጀመርያ እዚ ነገር እዚ ምስ ተፈጥረ፣ ምናልባት እውን ሓደ ካብኦም ዮሴፍ ኣብዚ ስለ ዘሎ፣ ኣነ ክሊር ብላክ ኤንድ ዋይት እየ ክዛረብ ደሊ። ብላክ ኤንድ ዋይት። ደዊሎምለይ። ተረፉ ቦርድ፣ ተረፉ ደዊሎምለይ፣ ደሊናካ ኣለና ኢሎም። ዓስራ ተራ ጌርና ኣብ ናይ ዳንኤል ኦፊስ ቆፂሮምና ኣርባዕቲኦም፣ ዮሴፍ፣ ሃለይ፣ መድ፣ ዳንኤል ቆፂሮምኒ። ብስርሐ ገይረ ከይደ፣ ስርሐ ገይረ ከይደ። ሰላም ተባሂልና፣ ስፖርትና ዓሊልና፣ ናይ ደሓን ደኣ እንታይ ደሊኹምኒ? ኣብ መንጎ ስራሕ ክብረት ወሲደ እየ ከይደ ነታ ግዜ ሚካኤለ። ወዚ ጉዳይ ተፈጢሩ ዘሎስ ብከምዚ ክንፈትሖ፣ ከምዝን ከምዝን። እታ ጉዳይ እዚኣ ትፍትሓላ መገዲ ሓንቲ ነገር እያ። ንሃለ ዮሴፍ ኣብ ቅድሚ እየ ዝዛረብ ዘለኹ፣ ብድሕሪ ኮንኩ ዝዛረብ ዘለኹ። እዛ ጉዳይ እዚኣ ትፍትሓላ ሓንቲ መገዲ እያ ኢለን። ኣኼባ ፀውዑ። ኣኼባ ፀውዑ፣ ፊት ንፊት ንዛረብ። ምናልባት ተተጋግየ፣ ተጋጊኻ ኢሉ ክእርመኒ ይኽእል እዩ፣ ሰምዓኒ ስለ ዘሎ። ተረዲኻኒ ሚካኤል? ኣኼባ ፀውዑ። እቲ ኣኼባ እንድሕር ደሊኹም ኣባላት ቦርድ ዝነበርና ጥራይ፣ ተደሊኹም ዝሓውስሉ፣ ተደሊኹም ከም ድላይኩም እዩ። ኣነ ግን ካብዚ ዘቕርቦ ዘለኹ ኣርጊመንት ወይ ካብዚ ዘቕርቦ ዘለኹ ሕቶ ወይ ካብዚ ዘቕርቦ ዘለኹ ኮምፕሌን ናተይ ዝምልስ ሰብ፣ ሕቶ ዘለዎ ሰብ ወይ ከዓ ኣይኮነን ኢሉ ዝካታዕ ሰብ ተሎ ግን ኣኼባ ፀውዑ እሞ ብዙም ወዲ ዙም ዘይኮነሲ ፊት ንፊት ኣብ ጣውላ ኮፍ ኢልና ንዘራረብ ኢለ። ኣርባዕቲኦም ሕራይ ኢሎም ተሰማሚዖም ከይዶም ኩሉ። ኣኼባ ክንፅውዕ ኢና፣ ኣኼባ ፀዊዕና ክንነግረካ ኢና መዓልቲ ኢሎም። ሃለካ ዮሴፍ ኣብ ቅድመና። And then they disappear. So ረዲካ ሚካኤለ? No, no, ሕጂ ረዲካ። They disappear. ኣርባዕቲኦም they disappear. No one contact. ኣብ ኣርባዕቲኦም ካብ ዮሴፍ፣ ኣሕመድ ኩላቶም ኮንታክት ዝገበረኒ የለን። They disappear. መርሓባ። ሕጂ እታ ሕቶይ ዮሴፍ ስለ ዘሎ እዚኣ ሕጂ ቨሪፋይ ምግባር መመከታ ነይሩ። ከመይ ተሰሚዕካ? ንዓኻ ቁርትለይ ነዚ ጉዳይ ሪኦም ወይ ፎሎ ደይገበሩ፣ ሃወይ ኣክሽን ደይምውሳዶም፣ ውሳኔታት ደይምውሳዶም ከመይ ተሰሚዕካ? በቃ እዛ ምስ ወረደ፣ እታ እታ ቀንዲ ክብላ 100% ብስራሕ ገይሩ እዩ ከማን መፂኡ። ኖ፣ ተረዲእካ። ኖ፣ ኖ፣ ስለ ዘይመለስካሉ እኮ ኣሕሊፈዮ ነው ክሓቶ ክምል ቅፅል ኢለ። እሞ ደብረካ እሞ ሓቂ እንድዩ ዝብሎ ዝነበርኩ ትኽክል እዩ። ኣርባዕቴና ነርና። ግርህነት ነይሩ ከዓ ሽዑ ተበግሶ እውን ይርኢ ነይረ ኣነ ክንዛረብ እታ ዝበላ ከምኡ እዩ። ምክንያቱ ንሕና እውን ክንፈልጦ ንደሊ ነርና። ሓደ ነገር ብዙሕ ዝፈልጦ ስለ ዘሎ ብርሃለ ስቕ ኢሉ ይወረደ ብህለ ገለ ክህሉ ክእል እዩ። ፅብቕቲ ሓሳብ እያ ተገይራ ነይራ። ብድሕሪኡ ግን እዚ ከማን ክብለካ ኣይክእልኒ፣ ሕጂ ክዛረብ ኣይደልኒ። ንሕና እውን ተፈላለዩና ኢና መንጎና። እንታይ ማለት እዮም? ኣርባዕተ ነርና ምሽ ኣብ መንጎኡ በበይንና ኮይንና ነተሓሳስበና ካብኡ እኒው የለን። ስለዚ ናይ ዮሴፍ ክኸውን ኣይክእልን እዩ። እዛ ዝበላ ግን ገሊፅዋ እዩ። ደልየያ ነይረ ኣነ ከም ሰብ ኩላህና ከዓ ኣገባብ እያ ክንኣትዎ ነይራ። ፅቡቅ። ደሓን። ሕጂ I think ወዲ ሰሌ እታ ግቡእ ገይሩ እዩ። I think ኣብ ፓብሊክ መፂኡ ናብ ሚድያ መፂኡ ተዛሪቡ እንድዩ። ሕጂ እቲ the bottom line ቅድሚ ኣብ ካልእ ከይነውሓና ምእንታን እቲ ጉዳይ ሓቲተካ ወዲ ሰሌ እታ ሓተትኩኻ disappointed ኮንካ ኢኻ ትብል ዘለኻ ካብቶም መሳርሒ። ማይክ ሓወይ 30 ሰከንድ ሃበኒ። I'm very disappointed. I'm very disappointed with ዮሴፍ, very disappointed with ኣሕመድ, very disappointed ምስ ብፍላይ ምስ ዮሴፍን ምስ ኣሕመድን። ምክንያቱ those guys, they know more ንወዲ ሰሌ more እሶም እዮም ዝፈልጡኒ more ኣብቲ ኮሚኒቲ ልዕለይ ነቲ ኮሚኒቲ ዝፈልጥዎ እዮም። But እንድሕር ሓቲትካኒ I'm very disappointed. That's why connection ጠጠው ኣቢለ ሃውል ነይሩ። መርሓባ መርሓባ፣ የቐንየለይ። ቀፂለ ካብቲ ሓደ ሕቶታት ምለስ ሕጂ ኣብ ካብቲ ዘሎ እዋናት እንታይ ትገብሩ ኣለኹም ዝብል ክምፀኩም ደ ሓደ ሓደ ዘረባታት ወረ ሰምዕ ብደገ ማለት እዩ። ሓደ እቲ ናይ ፀብፃባት ናይ ገንዘብ ኣጠፋፍኣ ኣብ ብዙሕ ሰብ ዲስኣፖይንት ዝኾነ ኣሎ፣ ናበይ ይጠፍእ ኣሎ ገንዘብ፣ እንታይ ክግበር ኣሎ ዝብል ብዙሕ ወሪ ኣሎ ወይ ስኽፍታታት ኣለዎ ካብቲ መንበር እየ ዝሰምዖ ኣነ። ግን ሓንቲ ሪሰንትሊ ዝሰማዕኳ እንታይ ተልያ ካብ ዘብ ሰማዕኮ እቲ ወፃኢ ንጥቀመሉ ሲ ካብ ኢንትረስት ወለድ ዝፍጠር ካብ ናይ GIC ደእተናያ ዝብል ሰሚዐ። ስጋብ ክንደይ ሓቅነት ኣለዎ እዚ? ሕጂ ክስታይ ሚካኤለ፣ ሕጊ ኣሎ፣ ዓዲ ሕጊ እንዲና ንቕመጥ ዘለና እዚ። ምናልባት ንምድንጋር ንፕሮፓጋንዳ ንስኢልካ ንፖለቲካ ዝዝረብ ዘረባ ካሊእ እዩ። ብሪያሊቲ ኦዲት ኣብ ምግባር ብቤት ፍርዲ ሞ ንብዛሕ ናይ GIC ናይ ብትክክል ናይ ህዝቢ ሰልዲ ክነግረና። ምክንያቱ ናይ GIC ሕጊ ኣለዎ። ኩሉ ቢልስ ክትጥቀመሉ ይትኽእል ኢኻ። ፓርቲኩላር ኤክስፐንስስ ይካቨር ዝገብር ፓርቲኩላር ኤክስፐንስስ ከማን ሊሚት ኣለዎ። The reason why I say this, Mike, I've been in treasure. I know how it works. ኣብቲ ገንዘብ ኣብቲ ናይ ትሬዠር ስለ ዝነበርኩ I know። ናይ ካዚኖ ናይ GIC ሊሚት ኣለዎ፣ ሕጊ ኣለዎ። ኩሉ ኤክስፐንስ ኣይኮንካን ትሽከሞ። እሳቶም ምናልባት ነዚ ዘሎ ክስታይ ሽፍት ንምግባር ነው ካብ ኢንተረስት ኢና ከም ንገብር ከምዚ እሱ ኦዲት ገበር ሞ በቲ ሌጋል መገዲ and then we'll find out the truth. So ኣነ እታ ዝሰማዕኳ እያ ንሓተኩም ቨሪፋይ ይገብር ደለ ወላ ካብ ዮሴፍ እውን ኣብኡ ስለ ዘለኹም እየ ንሓተኩም ዘለኹም እምበር ኣነ ዝፈልጦ ነገር የብለይን። እዚ ከዓ ፅባሕ ኣነ 100% ርግፀኛ ኮይነ ነግረካ ኣለኹ። ንምንታይ ርግፀኛ ኮይነ? እታ ሕቶ ሕጂ እንታይ እያ? እቲ ትሬዠር ስለ ዝነበርኩ I know how it works. So እቲ GIC ናይ ወለድ ግበር ካብ GIC እዩ ናይ ዘሎ ገንዘብ እውን ናይ ህዝቢ ገንዘብ እዩ። ህዝቢ ዘቐመጦ ገንዘብ። So at the end of the day ክትጥቀመሉ ከለካ ምን ብሕጋውነት ኢኻ ክትጥቀመሉ ንህዝቢ ደገልግል እምበር ኣብ ድላይካ ከተውዕሎ ኣለዎ ድዩ እቲ ሕግኹም ከምኡ? I just wanna know. No, no, no. ኬለ እንታይ ምስለካ ሕጂ ኣነ ናተይ ቀንዲ ሕጂ ከማን ብዛዕባ እቲ ቦርድ ይውረድ ኣይውረድ that's not my question። ኣነ ናተይ ቀዳማይ ሕቶ ነገረካ እዚ ቦርድ እዚ ዝከሎ ከማን ብሕጊ ኦዲት ክግበር ኣለዎ። እዚ ኮሚኒቲ ኦርደር ኮርት ብዝህቦ ኣካውንታንት ኦዲት ገበር እሞኒ ኦዲት ምስ ተገብረ ሽዑ ንዘራረብ። ኦኬ፣ መርሓባ፣ ፅቡቅ። ዮሴፍ፣ ድሕሪ እዚ ምውራድካ of course ብዙሓት ሰባት ኣብ እዋንካ ደይ ምውራድካ ተቆጢዖም ዓንቶ መሊስካ ኢኻ፣ ጉጉይ ነይሩ ኢልካ እውን መሊስካ ኢኻ። ሕጂ እዚ ምሕደራ እዚ ኣብ ኮርት ይርከብ ኣሎ፣ ኣብ ሕጊ ተኸሲሱ ኣሎ። ዋላ ንስኻ እውን ኣብ ተወሰነ እዋን ኣብቲ ናይ ክሲ ነርካ፣ ዳሕራይ መስለኒ እንተደይተጋግየ ወፂኻ ኣለኻ መስለኒ፣ if I'm not mistaken፣ ዮሴፍ ኣብርሃ ማለት እዩ። ክትሪኦ ከለኻ ሕጂ እዚ ከምዚ ወዲ ሰሌም ዝብሎ ዘሎ ፀብፃብ ክግበር ኣለዎ፣ ኦዲት ክግበር ኣለዎ። ስኽፍታታት ብዙሕ ኣለካ ዶ ወፃኢ ድወፅእ እስኻ ብትፈልጦ ካብ ሕሉፍ? ማይክ፣ ፅቡቅ። ኣብኡ ቅድሚ ምዃነይ ግን ከልፈኩም ኣይደለኹን። ኣብርሃም ዲስኣፖይንት ኢሉ እንድዩ። ሕጂ ዝመፅእ ኣነ ዲስኣፖይንት ኮይነ ዲስኣፖይንት ክብለሉ ግዜ ይኮነን ቦቱ ይኮነን። ከም ሰብ ግን ኣብርሃለ ኣነ እውን ንዓኻ ኣሚነ እየ ድኸይድ ነይረ። ኣብ መንጎ ክትወርድ ከለካ ብዙሕ ነገር ነይሩ ኣይተካፈልካንን። ስለዚ ከምኡ ኢልና ክንዛረበሉ እቲ ዲስኣፖይንት ኮይነ ወላ ዝበልካያ ሲ ኣነ እውን ክኸውን ይኽእል እየ። እሱስ ማለት እየ። ኩላህና ግና ኣብ ስራሕ ነርና ብግርህነትና ክኸውን ይኽእል። ብክፍኣት ግን ዝገበርክዎ ነገር ኣባኻ ግን የለን። ልዕሊ ኩሉ ንዓኻ ኣሚነ እየ ድኸይድ ነይረ። ናይ ብሓቂ ክነግረካ ክስኻ ምስ ወረድካዮ ኣነ ዝያዳ ዓይኒ ቆንቆሕ ጀሚረ። ምክንያቱ ምሳኻ ፅቡቅ ርክብ ስለ ዝነበረኒ እቲ ናይ ስፖርት ትሕግዘኒ ናይ ትምህርቲ ስለ ዝነበርካ። ስለዚ እታ ዝበልካያ ክኸውን ይኽእል እዩ ሓቅኻ፣ ከም ሰብ ክትብለኒ ትኽእል እያ። ኣነ እውን ከምኡ ክብለክ ዲስኣፖይንት ክኸውን። ኣዴንድ ግን ማሕበረሰብና ግን ኩላህና ትስማዓና ስለ ዝኾነ ተጎዲእና ስለ ዝኾነ ኩላህና ተጎዲእና ኢና ኣብዚ። ስለዚ ብኡ ንኸዶ ማለት እዩ። ብዛዕባ እታ ትብላ ዘለኻ ማይክ እዚ ብዛዕባ ሓላፍነት ናይቲ ኣታዊ ወፃኢ፣ ኣነ ኩሉ ግዜ እዚኣ እንታይ መስለካ እዚ ንዓና እንድዒ ንዓይ ክስቶ በሊዑ ክስቶ እዚ ገይሩ ክብለካ ኣይክእልን እየ። ኣብዚ ሓዊ እቲና ዘሎ እዚ ኮሚኒቲ ከም ዝፈላልይዎ ዘሎ ገንዘብ ፋይናንሻል እዩ። ምክንያቱ እዚ ኮሚኒቲ ሓያል እዩ፣ ከምኡ ኣለዎ ስለ ዝኾነ እዩ። ሕጂ ሰባት በሊዖሞ ኣይኮንኩን ዝብለካ ዘለኹ። ቤት ፅሕፈት ከፊትካ ቦርድ ጌርካ ሓደ ዳይሬክተር ሰራሕተኛ ጌርካ ኮፍ ኢሉ ድማጎት ጌርካ ሓደ ሎየር ኣምፂኻ መዓት ገንዘብ ከፊልካ፣ ንገዛእ ርእሱ ብርሃለ ገሹ ነይሩ እዩ። ካልኦት ናብ ዝተፈላለዩ ክገሹ መን እዩ ዝምፅኦ ተልካ ገንዘብ ስለ ዝነበረ እዩ። እዚ ገንዘብ ነዚ ኮሚኒቲ ኣብ ሓዊ እትይዎ። ኦኬ፣ ብዛዕባ ኦዲት ትግበር ከዓኒ ዋላ ኣብርሃለ ምስ ከደ፣ እሱ ምስ ከደ ናይ ትሬዠር ከሎ ድሕሪኡ ዳ ተቋሪፁ ኮይኑ እምበር ሓደ ሓደ ደስተውዓልናሉ ነይሩ እዩ። ቸክ ከመይ ተፃሒፉ ናበይ ተፃሒፉ ተነጊሩ። ብድሕሪኡ ግን ትሬዠር ካሊእ ኮይኑ ብዛዕባኡ ተሪፉ እንታይ ኮይኑ ናብቶም ድኸሱ ጥራይ ዓይነት ሽፍት ገይሩ ማለት እዩ። ኣብቲ ውሽጢ ፀገማት ከሎ ጋዕጊዑ ከሎ ንዕኡ ከይረኣኻ ናብ ካልእ ከይዱ። እዚ ተዓዘብኩዎ ኣነ ነይሩ ማለት እዩ። ስለዚ ብሓፈሽኡ ብፍላይ ኣብ ፔምሴፍ ኣብ ፋይናንሻል ሓንቲ ላ ኣነ ድበልዓኹዋ ኢለ ዝሓስባ ስምዓኒ። እዚኣ ብርሃለ ክስምዓካ እዩ ኣሎ መስለኒ ነይሩ ይመስለኒ። ንደንበር እንዳኸዱ ከለዉ ቆልዑ ቲኬት ቆሪፃ ኣነ ከም ሰበይ ኩሉ ግዜ ክኸዱ ከለዉ እዞም ቆልዑ ንነብሰይ ቲኬተይ ባዕለይ እየ ዝቆርፃ። 700 እያ ተኸፊለ እያ እታ ቲኬት። ነዞም ቆልዑ ኢልካ ስኸይድ ዘለኻ ሲ ነዚ ኮሚኒቲ ኢልካ ስኸይድ ዘለካ 700 ኮሚኒቲ ከፍላ ደሎ ኖ ከፊለ እያ እንዲ ሕጂ ኢለ ኖ ክትክፈላ ነይሩካ እምበር ከፊለ እየ ወዲአ እኳ ኣብኣ ነይሩ ድዩ ብርሃለ ኣይደኖ ገሹ ከይኮን ነርካ ካብ ብርሃለ ሽዑ እንታይ ኢሎምኒ ኖ ደሓን ደይትቕበሎ ሞኖ ክምለሰካ ከዋ ክእል እዩ ካብ በሉኻ ተባሂሎም። እዚኣ ኣነ ኩሉ ግዜ ቂር ትብለኒ ትስምዓኒ 700 ናይ ቲኬት ምክንያቱ ካብ ቦሎኛ ኣይበልፅን እየ ኣነ ሓቀይ። ስለዚ እዚኣ ኣብ ዝኾነ ግዜ ከዓ ክመልሳ ክእል እየ ቁሩብ እየ ማለት እዩ። እዚኣ ጥራይ ንዓ ስክፍታ ትኾነኒ። ካልእ ግን ኣብርሃለ፣ ማይክ ኣነ ብወገነይ እዚ ጠፊኡ እዚ ገይሩ እዚ ዝገበርኩዎ ኢለ ኣይሓስብን እየ። ግን ኦዲት ኣይተገብረን ድኹም ኩሉ ሰብ ግን ግዜ ኣኽቢሉ ክግበር ክኽእል ኣለዎ። ናይ ሰብ ገንዘብ እዩ። እዚ ሕጂ ዝብልዎ ዘሎ ናይ ወለድ ጌርካ ከምዚ ከምኡ ሰሚዐ ኣነ እቲ ንገብሮ ዘለና ካብ በቲ ናይ ወለድ ጌርና ኢና ንገብሮ። እቲ ወለድ እኳ ክትወልድ ዝከኣለ እኳ ናይ ህዝቢ ገንዘብ እኳ እዩ። ናትካ ኣይኮነን ንስኹማ። ስለዚ እዚ ኣድላዩ ኦዲት ክግበር ክኽእል ኣለዎ። ናይ ህዝቢ ገንዘብ እዩ። ኩላህና ካባይ ጀሚርካ ብርሃለ እውን ኣይደንቲኑ ሰጠፍን ኩላህና ክንሕተት ክንክእል ኣለና። ኣብ ዝነበርናዮ እውን እንታይ ኣጥፊእና። ስለዚ ስክፍታ ዓብዪ ስክፍታ ኣለና። ኦዲት ሞት ኣድላይ ቀንዲ። እታ ሓተኩም ሕጂ እዚ ማሕበረኮም እዚ ቦርድ ብፍላይ ብሰራሕተኛ እዩ ዝካየድ ዘሎ መስለኒ። ማይ ራይ እቲ ቦርድ ዝሰርሕ ኣሎ ድዩ ዋላ ዝሪኦ ዘለኹ ሲ ካብ ደገ ክሰምዖ ከለኹ ተቆፂሮም ሰሪሖም ዘመሓድርዎ ዘለዉ እዚ ትኽክል ድዩ ኣይኮነን? ከምኡ ብደገ ዝሰምዖ ዘረባታት እዚ እዩ። ዮሴፍ ወይ ወዲ ሰሌ ካብ ክልቲኦም ሓደ ኢኹም። ክስታይ እንዲ ማይክ ሓወይ ኣነ ስታይ ምሕፀር እኳ ምስለካ ኮሚኒቲ ክብል ከሎስ ናይ ኮሚኒቲ ስትራክቸር ኣሎ ልዕለይ ትፈልጥ ኢኻ። ኮሚኒቲ ኩሉ ግዜ ቮለንተሪ እዩ ራን ዝግበር ዝኾነ ዓይነት ኮሚኒቲ። ስለዚ ናይዞም ሰባት እዚኦም ኣካይዳ ግን እንታይ እዩ? ቤት ፅሕፈት ሳንኮር እዩ ዋላ ካልእ ናይ ኦይል ካምፓኒ ተጀሚሩ ዘሎ? I don't know። ምክንያቱ ሰራሕተኛ ኣለዉ ተልካኒ ኦፊስ መካየዲ ኤክስፐንስስ ሰራሕተኛ መክፈሊ እንታይ እቲ ኢንካም እንታይ እቲ ጀነሬት ዝገብር ኮምፕሊትሊ ካብቲ ናይ ኮሚኒቲ ዝበሃል ስትራክቸር ወፂኡ። ሕጂ ኮ ኣነ ንስኻን ኢና ብዛዕባ ኮሚኒቲ ንዛረብ ዘለና የለ ኣብዚ ኢንተርቪው እምበር እቲ ስትራክቸር ናይቲ ኮሚኒቲ ኮ ካብ ኮሚኒቲ ውፅኦም እኮ እዚ ናብ ትካል ናብ ናይ ቢዝነስ ትካል እኮ እዮም ወሲዶሞ። ናይ ቢዝነስ ትካል ኢልና ከይንዛረብ እውን እኮ ጀነሬት ዝገብሮ ሰልዲ እንድሕር ኣለዎ፣ ፕሮዲስ ዝገብሮ ኢንካም እንድሕር ኣለዎ እኮ ኤክስፐንስስ ናይ ኦፊስ ክኸፍል፣ ኤክስፐንስስ ናይ ሰራሕተኛ ክኸፍል እኮ ንቡር ኣለኻ። ንኣብነት ይንግድ ተኮይኑ፣ ትቅጥ ተኮይኑ፣ ሼር ገዝእ ተኮይኑ፣ ኮሚኒቲ ግን ናን ፕሮፊት ኦርጋናይዜሽን ኮይኑ as a community, that's the reason why the last 38, 40 years ሚካኤለ ብቮለንቲር ቦርድ መምበርስ ራን ዝግበር። That's the reason why። ምክንያቱ ናይ ቢዝነስ ትካል ኣይኮነን፣ ኮሚኒቲ እዩ። እዚኦም ሰባት እዚኦም ግን ኣብ ኮሚኒቲ ውፅኦም ኣባላት ቦርድ እቲ ባይ ዘ ወይ ዳይሬክተር እዩ ዝውስኖ፣ ዳይሬክተር እዩ ዝውስኖ ዝበሃል ዘሎ ኩሉ ግዜ ኣነ እዚኣ ሕቶ እዚኣ መን እዩ ኦርደር ሂብዎ ዳይሬክተር ቅበሎ ኦርደር ከሎ ሰዓት 2 ሰዓት 3 ኢሜይል ዝፀሓፈሉ ኦርደር እኮ ኣሎ። መን ምስ ኣዘዞ እዩ ዝገብር ዘሎ? ስለዚ ከማኡ ዘለዉ ቦርድ እቶም ሰራሕተኛታት ከዓ ኦፍኮርስ እዚ ዘሎ ካይዳ እንድሕር ተቐይሩ እታ ቢል እታ ቸክ ክትተርፍ እያ። ነታ ቸክ ከይትተርፍ ከዓ እሶም ከዓ ኣብ ነገር ምግሕማትን ኣብ ነገር ምጉታትን ኣብ ነገር ምውሳድን ፕሮፓጋንዳ መዓልታዊ እንዳሰራሕካ ፖለቲካ እንዳሰራሕካ በዚ ኣትዩ ከምዚ ኮይኑ ከምዚ ጌርና ከምዚ እንዳተባህለ ካልእ ፖለቲካ ስራሕ ኣሎ። At the end of the day ግን ናተይ ፖይንት እንታይ እዩ ማይ እዚ ኮሚኒቲ እዚ ካብ ናይ ኮሚኒቲ ስትራክቸር ኣውፂኦም ካሊእ እዮም ወሲዶሞ ዘለዉ። እዚ ከማን ናተይ ምውፃእ ኣጋሊፅዎም ጠጠው ዝበለ ነገር ተዘይ ኮይኑ ስውር ዝነበረ ካልእ ኣጀንዳ ካልእ ነገራት እዩ። ምናልባት ኣብ ካልእ ግዜ ብዝርዝር ክንዛረበሉ ኢና ሚካኤለ። ደሓን መርሓባ። ሕጂ ፅቡቅ ኦፍኮርስ ነዚ ክሲ ኣቕሪባ ዘላ ግዱሳት መምበርስ ማለት እዮም ኣብ ኮርት ኣቕሪቦም ኣለዉ። ናብ ዮሴፍ ክምለስ ምስ ወረድካ እንታይ ክትገብር ፈቲንካ ክትሕግዞ ነቲ ፀገማት ኣሎ ኢልካ ክትገልፆ ፀኒሕካ ፀገማት ከም ዘሎ ፀገማት እንድሕር ኣሎ ፈሊጥካ እንታይ ትገብር ኣለኻ ከም ኣብኡ ከም ትቃለስ ዝነበርካ ሕጂ እውን ግጉይ ኣሎ ኢልካ ሪዛይን ጌርካ ኣለኻ። ነዚ ዝኸይድ ዘሎ ኣብ ኮርት በፂሑ ዘሎ ግዱስ ዝኾነ ሰባት ሒዙ ዝጓዓዝ ዘሎ ኮሚተ በሎ ሓደ ኣካል ናይቲ ኮሚኒቲ በሎ እንታይ ሓገዝ ተበርክት ኣለኻ ንክትዕርዮ ነቲ ፀገማት ዝነበረ ዮሴፍ? ምስ ወረድኩ ጥራይ ኣይኮነን ማይክ ኣብኡ ከለኹ ከማን እቲ ፍርዲ ኣብኡ ከለኹ እየ ተኸሲሰ ኣነ ንገዛ ርእሰይ ካብኡ ማለት እዩ ኣብቲ ክሲ እሱ ኣብዚ ክዛረበሉ ከቢድ እዩ ነጊረካ ነይረ ኣነ ንህዝቢ ከገልግል መፅስ መዓት ገንዘብ ከፊለ ሎየር ማለት እዩ። ንምንታይ ኮይነ ዘይትጋይድ ሽዑ ትሕሪልካኒ ሕጂ ገሊፀልካ ነይረ ምናልባት ንኩሉ ሰብ ክገልፀሉ ቆልዑ ናብ ቶሮንቶ እያ ነይራ ደንቨር ኢለ ቀዳማይ ቶሮንቶ እያ ነይራ ዝሓለፈ ዓመት ማለት እዩ። ቆልዑ ክሲ መፂኡ 700 800 ከምዚ ሕጂ ዓይነት መፅዎ እንታይ ገይረ ኣነ ዝኽሰስ ኢለ ንምንታይ ኦኬ እቶም ዝኸሱና ዘለዉ ፀላእተይ ከም ዘይኮኑ ፀላእትና ኣይኮኑ ኢንፋክት በዚ ገዲፎም በዚ ዝስርሕሉ ዝነበሩ ሰባት እዮም። እቶም ከምኡ ኢሎም ነቲ ኣካይዳ ፀሊኦም ክቕየር ኣለዎ ኢሎም ዝኸሱ ዘለዉ ማለት እዩ። ግን ክኸይድ ኣይከኣልኩ ነቶም ናይ ቆልዑ ኦልረዲ ትኬት ገዚኦም ስለ ዝነበሩ ቶሮንቶ ክኸዱ ክልተ ጋንታ ኣርባዓ ቆልዑ እዮም ትኬቶም ቆሪፆም ክኸዱ ስለ ዝነበሩ ገንዘብ ከዓ ሓይተ ስለ ዝነበርኩ ነቲ ገንዘብ ክውን ተዳጓዩ ስለ ነበረ ኣይከይድኒ ኣነ ኣይምልከተኒ ኢለ ከኸይድ ኣብቲ ነበረ ድሕሪ ከይደ ወፅየ ንዕኦም እውን ክጉድኦም እቶም ቆልዑ ኢለ 800 ከፊለ እቲ ገንዘብ ዓርቢ መዓልቲ ተዋሂቡኒ ከይደ ብድሕሪኡ እውን ካልእ ነይሩ ድኽፈል ደሓን እሱ ስለዚ ካብታ እሶም ታክሲ ዝመፀትላ ግዜ ምስ ወረድኩ ደይኮነ ኣብኡ ኮይነ እዚ ዝኸስዎ ዘለዉ ኣገባብ ኣይኮነን ኣይኮነን ይበሃል ዘሎ ንስማዓዮም ይሕዋትና እዮም እካታዕ ነይረ እዮም እዚ ክብለካ ኣይክእልን ግን ከም ኩሉ ግዜ ንሪኦ ኣብዚ ኤርትራውያን ፀገምና ዘሎ ሓደ ነገር ብገለ ናትካ ሓሳብ ቅዋም ድሕሪ መፅዩ ናብ ካልእ ኢኻ ሽፍት ትገብር ከምኡ ዓይነት ኣስተብያ ብልቢ ግን ተዛሪበሉ እየ ኣነ ጥራይ ደይኮንኩ ንሓን ሰባት ኣይገልፀልካን ብልቢ ተኻቲዖም እዮም እዞም ሰባት እዚኦም ዝብሉ ዘለዉ ይዕርዩ ስራሕኩም እዮም ዝብሉና ዘለዉ። ወተረዲእካ ሕጂ ግን ኣብ ኮርት ቀሪቦም ኣለዉ። እሞ እዚስ ኣብኡ ከለኹ ተኻቲዐ ይብለካ ኣለኹ ብድሕሪኡ ምስ ወረድካ እንታይ ጌርካ ክትብለኒ ትሕሪ ኮንካ ከም ሰብ ገዛ ርእሰይ መፅየ ዛረበካ ኣለኹ ከማን ሕጂ ሓቂ እዚኣ ኣብዚ እዋን እዚ ሕጂ ፅባሕ እንድሕር ክሲ ቀሪቦም ከም ዊትነስ ክትቀርብ ትኽእል ዶ? እዚ ዝኸስስ ዘሎ ኣካል ክትቀርበሉ ትኽእል። በርግጥ ሓደ ሰብሲ እንድሕር ትማሊ ጌጋ እዩ ነይሩ እዚ መገዲ ዝኸዶ ዘሎ እዚ ምሕደራ እዚ ፅባሕ ኖ ነዞም ዝጎዩ ዘለዉ ነዞም ዝጎዳእናዮም መንበራት ውረዱ እንዳበልና ግዜ ኣሕሊፍና ፅባሕ እንድሕር ሓይቶምኻ ከም ዊትነስ ክትከውን ዲኻ ዝኾነ ዓይነት ክትከውን ቅሩብ ኮንካ ክትሕግዞም ትኽእል ዶ ኣይትኽእልን? ንዕኦም ኣይኮንኩን ሰባት ኣይኮንኩን ትሕግዝ ኣባላት እዮም ነዚኦም ነቲ ኣባል ነቲ ኮሚቴ ኢኻ ትሕግዞ ዘለኻ ነግረካ ንማሕበረሰበይ ይሕግዝ ሓቂ ነዚ ማሕበረሰብ ኩሉ ግዜ እቲ ሓቂ ዝብሎ ንዓይ ዝፈልጦ ድግባኣኒ ቁሩብ እየ ኩሉ ግዜ ሕጂ ናይ ሰባት ኣይኮነ እዞም ሰባት ከዓ ንማሕበረሰባት ይመስል ትካትዑ ናይ ግሎም እዮም። ስለዚ ነቲ ማሕበረሰብ ድሕሪ እዚ ማሕበረሰብና እዚ ህዝቢ ዘድልዮ ካብ የሴፍ ድሕሪ ኢንፎርሜሽን ኣሎ ኮይኑ ቁሩብ እየ ኩሉ ግዜ ኣለኹ ማለት እዩ። So ኣትየ ነዚ ዮሴፍ ሓወይ፣ እዞም ሰባት እዚኣቶም ፐቲሽን ገይሮም ተወሰኑ ሰባት 100 ድዮም 200 ሰባት ሒዞም ኣብ ኮርት ቀሪቦም፣ እዚ ኮሚኒቲ እዚ፣ እዚ ምሕደራ እዚ ግዜኡ ሕሊፉ ፀብፀብ ኣይገበረን ኣኼባ ኣይገበረን ኢሎም ከሲሶም ኣለዉ። እዚኣ እታ ክሲ ኣነ ሰይዶምለይ ነይሮም እዮም። እዚ ፅባሕ ዊትነሳት ክህልዎም ይኽእል እዩ። ብፍላይ እቶም ኣብኡ ዝሰርሑ ነበርኩም ሰባት፣ እዚኣ እውን ንወዲ ሰለ ትምልከቶ እያ። ፅባሕ እሱ እዩ ዝኸሰብ ዘሎ። እቲ ህዝቢ መብዛሕትኡ ክንሪኦ ከለና ዝፈልጦ የብሉን። መብዛሕትኡ ግዜ ብጥቕሚ ዝጓዓዝ ኣብ ስፖንሰርሺፕ ኣብ ገለ እዚ ፍሉጥ እዩ። እዚ ኩሉ ዲቴል እውን ዘይፈልጦ ብዙሕ ሰብ እዩ። እዞም ሰባት እዚኣቶም ግን ፅባሕ ሓገዝ ዘሪና ናትካ በሉኻ። እዚኦም መምበርስ እዮም፣ ትማል ተገዝኡሉ እዮም። እዚ ኮሚኒቲ ከም ትገልፆ ዘለኻ ጉጉይ መገዲ ይኸይድ ኣሎ ኢሎም ን2 ዓመት ዝኸዱ እዮም። ፅባሕ እንድሕር ሓይቶምኻ ከም ዊትነስ ክትቀርብ ትኽእል እያ ትሕቶይ። ቢኮዝ እዚኦም ፓርት ኦፍ ኮሚኒቲ እዮም ምሽ? እሳ እያ ትሕቶይ። የስ ኦር ኖ እያ እታ መልሲ። ናባኻ እያ ዘለኹ፣ ናብ ዮሴፍ ኣይሓለፍኩን። እንተ ስለ ዘይመለስካለይ እኮ ኢኻ። እወ፣ ተረዲኤካ ኣለኹ። እዚ እንታይ እያ ዝብል ኣነ ምስለካ፣ ነቲ ዝገብርዎ ዘለዉ ካብታ ቀንዲ ንዓይ ተገድሰኒ እንታይ እያ ምስለካ? እታ ውረዱ ኣኺሉ መዓልትኩም ትብል እያ። ኣይሰማዕኳን። መዓልቲ ኣኺላ እያ እቲ ክትወርዱሉ ተረዲኤካ። ትብል እያ ሓቀይ? እዚኣ ዋላ ሓንቲ ተካትዕ ይብላ ክኸውን ይግባኣ። ተረዲኤካ። ኣብኡ ከይደ ተዛሪብካ ዶ ዮሴፍ ቅድሚ ሕጂ ክትወርድ ከኒ እስኻ ፈቲንካ ዶ ጌርካ ትሕሪ ኢልኒ ንዓይ እቲ ሎየር ድዩ ዋላ ፈራዲ ፈቲነ ነይረ፣ ግቡእ ከዓ እዩ ክወርድ ግባኣና ነይሩ፣ ንምንታይ ከ ኮንካ ደይወረድካ ደኣ ትሕሪ ኢልኒ እዚ ክብለካ ዝነበርኩ ሓቂ ክነግር ይኽእል እየ። ሶ ክቐርብ ይኽእል እየ ኢኻ ትሓተኒ ዘለኻ። ከሎ ኣነ ንዓይ ንሰባት ንኸለ ዘይኮነ ብዛዕባ እዚ ዝፈልጦ ጉዳይ ኣነ ኣብ ሕጊ ነዚ ኮሚኒቲ ነዚ ሕብረተሰብ ግን ዝግባእ ደበል እዞም ሰባት እዚኦም ከምዚ ኢሎም ኣብ ሕጊ ቀርቡ ኣለዉ እሞኒ እስኻ እትፈልጦ ጉዳይ ክትሕተት ትሕግዘና ኣለካ ትሕሪ ተባሂሉ ኣነ ክሕግዝ ይኽእል እየ። እቲ ዝበሃል ሓቂ ክዛረብ ይኽእል እየ። ካብ ሕጊ as long as እቲ ሓቂ ትሕሪ ኮይኑ እቲ ሓቂ ዝፈልጦ እስኻ ትፈልጦ ኢኻ ክትሕግዞም ትኽእል እምበር ዘይትፈልጦ ኣይትሕግዞምን ኢኻ። መርሓባ፣ የቐንየለይ። ቅሩብ ኢኻ። ወዲ ሰሌ ሰይም ሕቶ ኣላትኒ። ፅባሕ እዚ ኣብ ክሲ ኣቕሪብዎ ዘሎ እንድሕር ከም ዊትነስ ወዘር ፅቡቕ ድዩ ሕማቕ ድዩ እስኻ ትፈልጦ ነገራት እንድሕር ክሕግዘና እዩ ዝብል ካብ ሎየር ድዩ መፂዎም ወይ ካብ ኮርቱ መፂዎም ከም ዊትነስ ክትቀርብ ትኽእሉ ዶ ዘለካ ሓበሬታ ክትቦም? ኣነ ሚካኤለ ዊትነስ ጥራይ ዘይኮንኩስ ናተይ ኮንሰንት ሎየር ካብ ድሮወረይ ሴሮም ቸካት ሰሪቖም ዘለዉ ኤቪደንስ ኣቐሪበ ቀሪበ ኣብ ቅድሚ ጃጅ ኣነ ብኤቪደንሰይ ነቲ ጃጅ I'm ready anytime. መርሓባ። I think መብዛሕትኡ መሊስኩሞ እንዲኦም። ሕጂ ክምልስ እየ። ንመፃኢ ሓደ ነዚ ኣብ ካልግሪ ዝቕመጥ ማሕበረኮም ካብ ተመክሮኹም እንታይ ናይ ኮንክሉዥን እየ ዝሓተኩም ዘለኹ፣ ከምኡ እውን ኣብ ካልእ ኮሚኒታት ዘለዉ ናይ ኤርትራውያን ማሕበረሰባት ኣይኖ ክስታት ኣብ ካልእ ኮሚኒታት እውን ኣለዉ። ኣብ በዓል ቶሮንቶ ነይሩ፣ ኣብ በዓል ቫንኮቨር እውን ነይሩ እዩ፣ ዘየሎ ኣይኮነን። ትምህርታዊ እዩ ዝናትኩም። ሰብ ጋገይ ኣብ ስራሕ ከሎ ግን ካብቲ ተምሃርኩሞ እንተድልዩኹም፣ ንምሳሌ ወዲ ሰሌ ብኣኻ ክጅምር፣ ከምዝን ከምዝን ክረአ ከሎ ብከምዚ ክትምርሖ ከለኹም ወይ ከምዚ ክኸውን ከሎ ከምዚ ተገበርኩም ሓይሽ ተዘይኮይኑ ኣብ ከምዚ ዓይነት ወዲቕናዮ ዘለና ንኸይትወድቁ ዝብሎ ነገር ተልዩ እንታይ ምሃለወ? ቀዳማይ ከም ኮሚኒቲ ማለት ብቐንዱ ናይ ህዝቢ እዩ። ትራንስፓረንሲ ኣኼባ ክህልወካ ኣለዎ። ምናልባት ንድሕሪት ምምላስ ከይኮነካ እምበር ሚካኤል 4 ዓመት ገይሩ ኣቦ ወንበር ሓደ መዓልቲ እኳ እዩ ምስ ሰብ ዘይፈልጥ። ሲንግል ደይ ኣብ 4 ዓመት ሓንቲ መዓልቲ ኣብ ቤት ትምህርቲ በሎ ኣብ ዝኾነ ኣኼባ በሎ ምስ ሰብ ኮፍ ኢሉ ናይ ህዝቢ መሊሱ ይፈልጥ። ስለዚ እዚ እንታይ እየ ክብል ዝደሊ ኣነ፣ ኮሚኒቲ ንህዝቢ እንድሕር ተገልግል፣ ካብ ህዝቢ እንድሕር ወፂኻ፣ ካብ ህዝቢ እንድሕር መሪፅካ ንህዝቢ ተገልግል ኣለኻ፣ ህዝቢ ኦፐን ዝኾነ ትራንስፓረንሲ ክህልወካ ኣለዎ፣ ኮሚኒኬሽን ክህልወካ ኣለዎ። እዚኣ ናይ ኮሚኒቲ ኔቸር፣ ንኮሚኒቲ ህዝቢ መሪፅካ ንህዝቢ እንድሕር ተገልግል ኮንካ ተመሊስካ ምስ ህዝቢ ዲስካሽን ክህልወካ ዘለዎ፣ ህዝቢ ተሓቢእካ ኣይኮንካ ትኸይድ ዘሎ። That's all message ናት። የቐንየለይ። ዮሴፍ ኣብርሃ፣ ካብቲ ናትካ ተመክሮ ድኽመታት ወይ ድማ ካብ ዝረኣኻዮ መፃኢ ኣብ ኮሚኒቲ ካልጋሪ ዝመፅእ ድዩ ዋላ ኣብ ካልእ ከተማታት ናይ ኖርዝ ኣሜሪካ ዘሎ ማሕበረኮም ካብዚ ናትኩም ተመክሮ ኣገልግሎት ኣብ ናይ ኢካክ ዝነበርኩም በዚ መገዲ ተኸይድኩም እዚ ዓይነት መገዲ መፃና ትብሎ እንታይ መልእኽቲ ትህብ? ምስላ ኣላ ትፈትዋ ሓንቲ ስነ ኣቦታት። መለበምን ኣይክላእኻን መለበምን ኣይግበርካን ትምሳል። እዚ ከም ዝመስለኒ ከምዚ ሓያል እዩ ጓኒፉና ዘሎ፣ ብጣዕሚ ሕማቕ ኩነታት እዩ ጓኒፉና ዘሎ። ካብዚ ወፂና ግን ኣብ ደሓሸ ክንከይድ ንኽእል ኢና ኢለ ይሓስብ። እንታይ ማለት እየ መስለካ? ጥራይ ንዕኖ ፋሕፋሕ ኣይንበል ኣፀቢቕና። ንምንታይ ተማሂርናሉ ኢና ብዙሕ። ኣነ ብዙሕ ተማሂረ እየ። ከምቲ ኣነ ዝሓስቦ ከምኡ ይሓስብን ካልእ ምዃኑ እፈልጥ። እዚ ኮሚኒቲ ብጉልበቱ ብገንዘቦም ገይሮም ዝሰርሑ ዝነበሩ ሰባት ስጋብ ሕጂ ክዕረ ኢሎም ከም ከሰስቲ ኮይኖም እንዳኣዛረቡ እምበር ብገንዘቦምን ብግዜኦምን ዝቃለሱ ዝነበሩ ሰባት ኩላትካ ኣይኮንካን ሓደ ዝሰርሕ፣ ኩላትካ ኣይኮንካን። ንፋለጥ ኢና ኣብዚ ብዙሕ ዓመት እንደ ገይረ ኣነ ይረአየ። ስጋብ ሕጂ ከዓ ላሕ ብሉ ኣለዉ ከዓ ንሳቶም። ሕጂ ሓደ ክግበር ዘለዎ እቲ እዛ ትብልዋ ዘሎ እዛ ዝበላ ትራንስፓረንት ንህዝቢ መሪፁ እኳ ንህዝቢ ዋላ ትንኣስ ፅቡቅ ኣይግበርን እኳ ይብለካ እዩ ዘለኹ። ፅቡቅ እኳ ክገብሩ ፍትኑ ኣለዎ እኳ ገይሮም ክኾኑ ክብልካ እዩ። ንህዝብኻ ግን እንዳነገርካ ኢኻ ትገብር። ምክንያቱ እሱ እዩ መሪፁ እኳ። ድሕሪ ህዝቢ ዝመረፀካ ምስኡ ኮንካ ድሕሪ እህን ምህን ዘይትበሃል ተኾንካ ተፈላለኻ ኣላ። ፕረዚደንት ኮንካ እቲ ህዝብኻ ድሕሪ ክፈልጠካ ክኽእል ኣለዎ። መርሓባ። ክኽእል ኣለዎ። ስለዚ እንታይ ድብለ ሓደ እሱ ተማሂርና ኣለና። እዚ ክንገብሮ ዝግባኣና ካብ ኩሉ ከዓ እንታይ ኣምሰካ ክንጎርሕ ንክእል ኣለና። እቶም ሕጂ ንመፅእ ዘለና ካብ ኩሉ ከዓ ደይፈተኹ ኣንተ ብርሃን ዝገላ እዞም ወሰንቲ ዝበሃሉ ኤክስኪዩቲቭ ዝበሃሉ ኣነ ኣይፈተኹዋን ንሳ ንገዛእ ርእሰይ። ምክንያቱ ደይንፈልጦ ሰም ውሱ ነይሮም። ብቃል ብድምፂ ሲ ሰዓር ነይራ እሶም ወሲኖሞ እዮም ዝበሃል ነይሩ። እዚ ክኸውን ኣይክእልን። ምክንያቱ ዕድል ተጌርካ ልቦና ዘለዎም ኩሉ ከዛርቡካ ክገብርዎ ዝኽእሉ ክበፅሑ ክኽእሉ እዮም። ደይኮኑ ተኮይኖም ግን ሒዞምካ እውን ክኸዱ ይኽእሉ። እዚ ክዕረ ክኽእል ኣለዎ ነዚ ኮሚኒቲ። ምክንያቱ ሸውዓተ ድሕሪ ተመሪፆም እቶም ሸውዓተ ድምፂ ክህልዎም ዋላ ሓደ ከማን ድሕሪ ኣይኮነን ድዩ ንዕኡ ከማን ነቲ ህዝቢ ክትነግረሉ ክትክእል ኣለካ። ከምዚ ይብል ኣሎ። ምክንያቱ ሸውዓተ እኳኒ ሓደ ዓይነት ክኾኑ ክእሉ ጌጋ ክኾኑ ክእሉ እዮም። እቲ ሓደ ግን ቁኑዕ ክኸውን እዩ። ኣብኡ ይጓኒፍና ንሕና ሽግር። ኣብ ብድምፂ ተሳዒሩ እንዲ ዝበሃል ነገር ክህሉ ይብሉ። ህዝቢ ክንገሮ ክኽእል ኣለዎ። ከምዚኣ ተባሂልና ኣለና። እዞም ሸውዓተና ሽዱሽተ ኣለና። እዞም ሽዱሽተ እዚኣ ኢልና ኣለና። ሓደ ግን ከምዚ ኢሉ ኣሎ። እንታይ መስለኩም ህዝቢ? ህዝቢ ውስን ሸናት። ስለዚ እዚ እውን ክንመሃረሉ ዝግባኣና ወይ ንሕና ጥራይ ዘይኮንና ካልእ ማሕበረሰብ ክንመሃረሉ ኢለ። መርሓባ። ሶ ካብ ትሽዓተ ቦርድ ኣብ ኣርባዕተ እዮም ወሪዶም ዘለዉ። ብሰዓት ማይ ተደጋገለ ተጋገኹን። ያ። ኦኬ፣ መርሓባ። ናይ መወዳእታ ህዝቢ እንታይ ሓላፍነት ኣለዎ? ብርካ ኣብዚ ከዓ ህዝቢ መሪፅካ ህዝቢ ስለምንታይ ኣብዚ ኤፌክቲቭ ኮይኑ ኣብ ገለገለ ሰላማዊ ሰልፊ ትርኢ ኢኻ? ስለምንታይ ናይ መወዳእታ ይኽብለኩም ደላይተን ኮንክሉድ ጌርኩም ኣሊኹም ናይ ነብስኹም ህዝቢ ከ እንታይ ክብል ኣለዎ? ንምንታይ ኣነ ዝረኣኹ እንተልዩ ኣንፎርቹነትሊ ህዝቢ እዚ ዋላ ሓንቲ ይረኣኹን ክንቀሳቐስ። እዚ ኮሚኒቲ 2 ዓመት 4 ዓመት ክኸይድ ኣሎ። ኣሜን ሬጂስተር መንበር as of the last time ዝረኣኹ ልዕሊ 2000 እዩ። እንታይ ትብልዎ ንህዝቢ ኸ? ኣነ ንህዝቢ ሓንቲ መልእኽቲ እየ ዘመሓላልፍ። ኮሚኒቲ ማለት ብዛዕባ ስፖንሰርሺፕ ጥራይ። ኮሚኒቲ ማለት ብዙሕ ካልእ ኣስፔክት ኦፍ ላይፍ ኣለዎ። ሶሻል ላይፍ፣ ኩነታት ኮሚኒቲካ ክትፈልጥ ኣለካ። ኮሄረንስካ ክትኣምነካ፣ ዋትስ ጎይንግ ኦን ትሓትት። ምክንያቱ ኣብ ካናዳ ልዕልና ሕጊ ዝኽበረሉ ሃገር ኢኻ ዘለኻ። ፍሪደም ኦፍ ስፒች ኣለ፣ ድምፅኻ ዝስማዓሉ፣ ርእይቶኻ ብነፃ ትገልፀሉ ሃገር ኢኻ ትቕመጥ። ኣነ ሚካኤላ ሓደ ነገር ርእይቶይ ንዓኻ ኣቢዩዝ ዝገብር፣ ንዓኻ ናብ ካልእ ዝወስድ ኣግረሽን ስጋብ ደይ ሃለዎ መሰለይ ድላይ ክዛረበካ ድላይ ርእይቶ። ስለዚ ህዝቢ ክነቅሕ ኣለዎ። ህዝቢ እቲ ኮሚኒቲ ብዛዕባ ኢሚግሬሽን ብዛዕባ ስፖንሰርሽፕ ጥራይ ዘይኮነ ብዙሕ ጉዳያት እዚ ብትክክል ተድኸይቲ ኮሚኒቲ እቲ ህዝቢ ክግልገለሉ ብዙሕ ዝኽእል ነገር ስለ ዘሎ ህዝቢ ኣዌርነሱ ክዓቢ ኣለዎ። ዋትስ ጎይንግ ኦን ክሓትት ኣለዎ። ነፃ ሃገር እዩ፣ ነፃ ሓሳቡ ክገልፅ ክኽእል ኣለዎ። ፍሪዶም ዘለዎ ሃገር እዩ። ብነፃነት ከዓኒ ፍሪዶም መሰሉ እዩ ርእይትኡ እንታይ ክዛረብ እሞ ህዝቢ ክበራበር ኣለዎ ብዘይቀልዓለም። መርሓባ ዮሴፍ። እዚ እቲ ዝዓበየ ጉዳይ ናትና ሕማቕ ዘሎ እዩ። ኣነ ዝብል እንታይ ዝብል መስለካ፣ ከም ብዝሒ ኣለና ብዙሓት ሰባት ኣለና ንብል፣ ነቲ ኮሚኒቲ ግን በጋባብ ንክኸተሎ ትኽእልካ ግን ኣይመስለኒ። ንዓና ሓዊ እትልና ዘሎ እቲ ስፖንሰር ድብል እዩ። ስፖንሰርሽፕ ሰብ ንዑ ኢሉ ዝመፅእ ስጋብ ሕጂ ትፈልጥ ዲኻ ማይክ ኣነ ከም ዘለኹ በደም ስፖንሰር መዓስ እዩ ዝወርድ ወድቕ ብሉና ገና ይፈልጡና። ሰብ እጣፋ ኣለዉ፣ ኮሚኒቲ ገለ ፀድፍ ኣለዎ ከምኡ ዝብሉ ኣለዉ። ሰብ ውሱናት ሰባት እዮም። ሕጂ ኣብ 100% እዚ ናይ ስፖንሰርሽፕ ብዝኾነ ይኹን ነገር እንተ ደቋሪፁ ክነግረካ ኣባላት ዘለና ኣብዚ ፍርቂ ከማን ኣይንፀርግ ክንቅፅል ንኽእል ማለት እዩ። እዚ ከዓ እዩ። ከም ለባማት ኮንካ ድመርሕ ድሕሪ ኮይኑ ሰብ ነዚ እዩ ክርኢ ዘለዎ። ሕጂ ልዕሊ ሰብ ኮይኑ የሴፍ ካልእ ኣይኮነን፣ ኣብቲ ኮሚኒቲ ልዕሊ ኮነ ኣይኮነን፣ ግን ነቲ ኮሚኒቲ ግን ክጥቀም ዘይኮነ ኣነ ክጥቀም ኢለ ይኣትዎ። ነቲ ኮሚኒቲ መጀመርያ ከዓ ተኽሎ ክጠቅም ጥራይ ኣትየ ኣነ። ስጋብ ሕጂ ከዓ ከምኡ ይሓስብ። ንመን ደኣ ጠቅም ድሕሪ ኢልካኒ ግን ደቅና ድዮም እቶም ቆልዑ ዘለዉ ድዮም ወይ ዘይተወልዱ ድዮም ንዕኦም ዝኸውን ባይታ ተጣጥሓሎም ማሕበረሰብ ዝፀገመ ሰብ ናትካ ኣለኹካ ትብሎ ከም ሕብረተሰብ ኮይንና ከዓ ይህን ይህን ንበሃል ኣብ ፅቡቕና ናብ ሕማቕና ከፋቕርና ድኽእል ኮሚኒቲ ከምኡ ይኸውን እዩ። መርሓባ። ሕጂ ግን ኩሉ ሰብ ግን እዚ ኣይሓስቦን ኣሎ። ስጋብ ሕጅስ እንታይ ይግበር ኣሎ ከማን እዚ ኩነታት ኣብ ምንታይ ኣለና ከማን ዘይፈልጡ ሰባት እሞ ከዓ ንኸፍል ኣለና እኮ ኣብሉካ። ሕጂ ካብ ሰብ ለቢኑ ኣይኮንኩን ግን ሰብ ክነቅሕ ኣለዎ ኢኹም። ናይ ክልቲኹም ክስታይ ዘላትኩም ኮሚኒቲ ብዛዕባ ስፖንሰርሺፕ ጥራሕ ኣይኮነ፣ ብዛዕባ ደቅናን ባህልናን ቋንቋናን ናና ሄሪቴጅን ምትሕግጋዝ ኣብ ውሽጥና ዘሎ ዝብል መልእኽቲ እንትሕልፉ ናይ ብሓቂ እየ ደመስግነኩም ንክልቲኹም። ክትሰምዖም ፀናሕኩም ኣብርሃም ሰሎሞን ቫይስ ፕሬዚደንት ዝነበረ ሪዛይን ዝገበረ ኣብ ድሕሪ ሓደ ዓመት ማለት እዩ ፀገማት ክርኢ ምስ ጀመረ ኣብ ኢካክ ኤርትራን ካናድያን ኮሚኒቲ ኣሶሲዬሽን ኣብ ኮርት ዝርከብ ዘሎ ማሕበረኮም፣ ከምኡውን የሴፍ ኣብርሃ ድሕሪ ልዕሊ 2 ዓመት ምፅንሑ ሪዛይን ገይሩ እቲ ኮሚኒቲ ኣንፈቱ ስለ ዝስሕት ስለ ዝነበረ ሎማዓንቲ ትምህርቲ ክኾነና ካልእ ማሕበረታት ከምዚ ናህና ኣጋጢሞም ዘሎ ንኸየጋጥሞም ኢሎም ስለ ዝመፁ ብጣዕሚ የመስግነኩም ብስም ሬድዮ ኤረና። የቐንየለይ። እዛ ሓንቲ ማይክ ንእሽተይ መወዳእታ ዕድል ተሂብካኒ። መጀመርያ ስጋ ሕጂ ክትከሮ ዝፀናሕካ ኣብ ምዕራይን ሽግር ናይዚ ኮሚኒቲ ፈሊጥካ ኣላሊኻ ኣብ ምዕራይ ናይዚ ኮሚኒቲ ክትከሮ ዝፈትካ ካብ መጀመርያ ኣትሒዝካ ኣብ ሬድዮ ኣብ ዩቱብ ኣብ ኩሉ ትገብሮ ዘለካ መጀመርያ ቴንኪዩ ምስጋና ከም ዜጋ ማለት ኣይኮነስ ከም ዜጋ ሓላፍነትካ ትዋፃእ ኣለካ። እዚ ብዘለዎ ኮይኑ ግን ንእሽተይ መልእኽቲ ኣላትና ኣነ ነዞም ኣብዚ ሕብረተሰብ እዚ ኣብዚ ኮሚኒቲ እዚ ካብ ዝጅመር እዚ ኮሚኒቲ ሊደርሽፕ ኮይኖም ነዚ ኮሚኒቲ ጀሚሮም ከም መራሕቲ ኮይኖም ክኸዱ ዝፀንሑ ጉዳይ ምስ ተፈጥረ ስቕ ኢሎም ዘለዉ ስቕ ምባል ማለት ምልባም ኣይኮነን እሞ say something። ምክንያቱ ዓንተወይ ህዝቢ ክነቅሕ ኣለዎ ዝበልናዮ ህዝቢ ዝነቅሕ በቶም ሊደርሽፕ እዩ ማለት። ስለዚ ስቕ ምባል ምልባም ስለ ዘይኮነ ሚካኤለ ከዓ ብናትካ ወገን ከዓኒ I know ኣይሓተትካዮምን ኣይብልኒ ዝተፈላለየ ሰባት ብፍላይ ምስዚ ኮሚኒቲ ሪሌትድ ዝኾኑ ነዚ ኮሚኒቲ ካብ ነዊሕ ዝፈልጥዎ ሰባት ኣብዚ ፕሮግራም ዝዓዲምካ ርእይቶኦም ብዛዕባ እዚ ዘሎ ነገራት ሓሳቦም ክህቡ ነቲ ህዝቢ ክጉስጉሱ ክሰርሓሉ ይላበወካ። ካልእ ግን thank you very much። የቐንየለይ ብሩክ ምሸት። የቐንየለይ ጋይስ።